ነቢይ በከመ ጸለይ እግዚአብሔር እግዚአብሔር አምላክየ እንዘ እብል ከመዝ ጸወንየ ወኮክየ ወታድነኒ ዲተምሰላእትየ ዋቃቤትከ ወእትዌ ከልብከ ምእመንየ ወዘመነ ፍርቃንየ ረዳእየ ወምስካየ ወሕይወት ወታድነኒ እምደገፋየ ሃሌሉያ በስብሐት ጽዋከ ንጉሥ ወአምላክ ሚካኤል መልአክ ሰአል ወጸልይ በእንቲአነ ወበነፍሰ ኩልነ መልአከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ጽዱዓን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑናን ሰላም ለክሙ ማኅበረ ሰማዕታት ወጻድቃን ሰላም ለክሙ ማኅበረ ሥላሴ ክቡራን ወስብሐት ለማርያም ዘንሣት ገዳም ማኅበረ መላእክት ወሰብ ታይነ ክርስቶስ ሰላም ለክሙ ሶበ ይቀስጣሙ የለውዳሴክሙ ዘሌማርያም እምልሳን የትክስሙ ምስሌ ሀልው ወምስሌ የቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ለማርያም ሰላም ዘዛዘበ ስብሐተ ሉ ሰላም ለመላእክት ወለማኅበረ በክር በባለ መርግብ ወስብ በሰማይ ዘላለም ሰላም ለአብ ፈጣሪ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ወለሐዋርያት ሰላም ለሰማዕታት
ሰላም ሰላም ለአብ ዘእምቅድመ ዓለም ነጋሲ ለወልድ ሰላም ስጋ ማርያም ለባሲ ወፀወን የስላሴ በስላሴ ስቀተ ጴጥሬስ እምኔር መዋሕዶ እግዚአብሔር ቃል ተፈጸመ በማርያም ድንግል ወበቀራንዮ ተተክለ መስቀል ተፈጸመ
ክርስቶስ ተስፋ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኤል ለክም ሚካኤል ወገብርኤል ሱራፌል ኪሩቤል ኡራኤል ወሩፋኤል ሱሩያል ወፋኑኤል ወዛጉ ሊቃናተ ሰማያዊ በእንተ በጎ ተበዋለ ዛቲ ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አብኒ ወራጎየት ወሰላም ለገና ሚካኤል ወገብርኤል ሱራፌል ወኪሩቤል ለትሴብሕዎ ሰማይ ሳሉ ለነ አስተምሩ ለነ ቅድመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይት ቃዲ ለሰምሳቶ ባርኮ ለቃልሶ ዲበስበናት ተንብል በስጋው ነበልባል ደነገል ለሚካኤል ለሚካኤል ይትከሀን ወትረ በተምስዋዕቱ እምቅዱሳን አሐዱ እምለይጸዱ ሐዋርያት ለአልዮ አደዝባዝሩ መይደል ምስግናው ሰላም ለሚካኤል ሰላም ለልሳንከ መዝሙረ ቅዳሴ ዘነበለ ሰላም ለአስፋረ እግርከ ቅንው ክንዋተ ረድኤት በተሃልፍ ፍነዋተ ረድኤት
ፈታልፎ ዘይተዳቀቆንም ናይክፎ ሚካኤል ቅዳሴ ሳካለ እድድገኒ በዓለም ገመጊያ አልቦ ድግዝታቦ ንዌጥን ዝክረ ውዳሴሆ ለነቢያት ወሐዋርያት ለጻድቃን ወሰማዕታት ኃይላት መላእክት ዘማይላት ዘብልተተካ ማርያም ወረት በስክር ኢሳ ቅዱሶታ ወድሶታ መንፈሳዊ ዘመና የወሳኒ ማርያም ይድከብር ዘይተ እምፅርሃ አርያም ዘላለው አንኪሩቤል ስርቤት ተዛተ አውራዋ ምዘረተ ዘይሰወር መለኮት አግመረ ይጀመር እሳት አስዮ ለእግዚአብሔር አተ በእንተ ኩሉ ዘገብረ ተስልሞ አዝምሮ ግብተ ማርያም በግዝእ የዘቤልሳት ድረ በላ ልሳኑ ዘኪየ እግዚአብሔር ወአብሔር ብርሃን ዘይስየለት ዋጋ ዘተዋህዶ ያበር ማይዘጥዎ ኃይለ ልቦና የያዝና በመለኮቱ ኃይሉ ላሉ ተመራን ነገር በኪዳንኪ ዘይበል ማርያም ለኩሉ ዘታይዱ ወላይዱ ሰላም ለዝክረ ስምኪ ዘመንክር ጣዕሙ ለወልድኪ አምሳለ ደም መሰረተ ሕይወት ማርያም ወልደ መድኃኒተ ዘእምቀዲሙ ጊያኪ ሰናይ ዘፈጠረ ቤዛ ዓለሙ እግዚአብሔር ይባረክ ወይታቆት ስሞ መስቀል ጽንዕና መስቀል ቤዛነ መስቀል አዮ ነሰአመን እንዳመን ባይለ መስቀሉ ድነ ዘይረከ ወተፍጻሜተ መላእክተ ሰማይ ወምድር ለመድሷ መድኃኔ ዓለም ዘወልደ ከርቤ ወሐሞተ በሞተ ዚአከ ከመ ትክል ሰላም ሰላም ለዝርተ ርእስከ ለተወኮስከ አይዛዝነነ ወለርእስከ ሰላም ከመ ይቤዙኪያነ መድኃኔ ዓለም ክርስቶስ በጊዜ ኮንከታነ ፈራወደ በከየ ዋዘን ከይሲ ዛሳት አለየ ዋንምነ ሰላም ሰላም ለገጽከ ዘይክፈትን በድንጋይ ዘምስለ ቀረቤት ክልኤተ መድኃኔ ዓለም ዘቆምከ ባሕራት ያስገሳቴ አድነኒ በኪዳንከ እምትሆነ እሳት ወእሴስ መልሳኖ ሊወስኦ ለማይቴ
አድነኒ በጌዳንከ እምጦነ እሳት ወእቴ
Kasa ጸባይ ነው። ወሰዱ ያ
በሳታ ይተጉራን ሰላም ለአይንቲከ ወለእዝንከ ሰማይ እንዘላይለ ኪሩብ ትነብር ወሸርሰ ቀላያተ መድኃኔ ዓለም ክርስቶስ ነፍሰ ሲያያት አኮኑ እግዚአብሔር ዘታብዕ ቈልሳይረ ወባሕረታዊ ለመላተይክ ለተወስቃ አይዛጽነና ወለአይና ቢከ ሰላም ዛሰቤሳል መድኃኔ ዓለም ክርስቶስ
ወኒ በመስቀልከ በከመ ሰማይኩ ዜና ምንተ ይበቋከ ዘዚአነ ሙስና ሰላም ለከ ናፍሪከ ወለአቡከ ዘጥዕመ ከመ ወይን ከራሚ ምረራ ሞት ፍጹመ ዓለም ክርስቶስ ተዝገብር መልክመ ለማይፀንኩ በኪዳንከ ይታስማ እንዲመርገም አመ በዳሪት ትመስላክ ለአስናኒከ ወለልሳንከ ዘሰበከ መስቀል ዓለም ክርስቶስ የተሰቀለች ለነፍስ መልአክ ሞት አቀውማ ቅድሜከ እግዚኦ እግዚኦ የትሚገጸከ ሰላም ለቃልከ በዲበ መስቀል ዘከላ ወለእስትንፋስከ እቶሙ ጊዜ ሰቀሉ ካሚያ መድኃኔዓለም ስረ ኃጢአት የብዛ ወይታማስና ለነፍስየ እጸንዓ ከጸኒዐ እምድኅረ በላይ ሥጋከ ንጹሐ ሰላም ለጉሬከ ለጉሬከ ክቡር ወልዑል ወለጌሳይከ አይሁድ ናወባ መድኃኔዓለም ክርስቶስ በቀራንዮ ስቁል በለኒ ማርጎ ከበይነ ማርያም ድንግል መምህር አልቦ እንበሌከ ለመታገብቲከ እለ ጾራ መስቀል ወለዘባንከ ክቡር በዘባነ ኪሩ መድኃኔዓለም ክርስቶስ ዘይታምር በቀለ ተማይፀንኩ በሳካ እስመ ወአኮሙ ቃለ ዘጸውአ ስመክሙ እምርቢ ሰላም ለእንግዳከ ሰላም ለእንግዳከ አጻውንተ መስቀል ዘአቀፈ ወለእጽምከ ሰላም ከመ ይቤዙ አእላፈ አበዲ ለሰብናይ ምዕራፍ አሳረ ነፍስ የለይጻረሩ በአራተ ቤታ ለሲኦል ይኩኑ መንተፈ አምላዳዊከ በወይዘደብትሙ ወለመዝራትከ ዘይቀትል ጋኔነ ቀትር ውድድር መድኃኔዓለም ክርስቶስ ፍጻሜ ስምረት ወሳን ጊዜ ተቆጥቆለነገቦ ከመብረድ ዜና ተስተማባለ ጊዜ ጊዜ ደመ ገቦከ መብረቅ ዜና ከተሰማ በአረብ
ቤተ ቆልቆለ
ከማዕድን አመኒ በመስቀል በሰላም መንገድ ይመስግ እስለከ ክርስቶስ መድኃኒዓለም ገመዳበ እንዲመንገደ ገነት ሄዶ አባሎ ለውየዋሎ ሕማም ሰላም ለእራህ ከዘተወክፈ ስቃያ ወላጻቢ ከአስር አለማተ ኩሉ ኬንያ አንተኑ ክርስቶስ ለነፍሳት ምስካይ ወአንተኑ እናንያድላለታያ ሰላም ብላዝፋረ እዴ ከቅዱሳት ዘበላዕል ሕይወት ተጽሕፋ ትእዛዛት መድኃኔዓለም ክርስቶስ ታይል ወፎ ይርልዋለነ በከመ ይቤ ዳዊት ዘስለከ አምላችየ በቅዱሳን ጎከ እንተ ያሴስስ ትካዜ ወለከ ስከ ዘኮነ ውስናና መድኃኔዓለም ክርስቶስ ለአበረዝ ከመተከዜ ቃለ ነጥተ ታሰናይ ማርያም እብለከ አምላችየ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢዩ መድኃኔዓለም ሕፃኑ አረጋዊ ከሰብኩ ለነፍሳት ኖላዊ ጲላጦስ መስፍን ከመ ገፍራላዊ አሜን ለኩልያቲ ከክልኤቱ መንገለ ነቢዩ ወነቢየ ከወራጋዜ እግዚአብሔር አሐዱ እግዚአብሔር ሰለስቱ እስመ አንተ ክርስቶስ ለነፍሳት እግዚኦ እግዚኦ
ሰላም ለህሊና ከጸዳለ ምስራቅ ወምዕራብ አዲም ሰሜን ወስከ ደቡብ ክርስቶስ ዘትነብር ባላለች ዘወደቀ ከረብ መንገለ ሰማይ ረሂብ ከመግባት ጽድሎ ፈቃዶ ላ ሰላም ለአማውቲ ከወለነዋያ ውስጥ ከቅዱስ ለአጥብሲ ቀዳሴ ሥጋ ወመድኃኔ ዓለም አድኅነኒ ተንሥአ እስመ ኤራን ክርስቶስ በሰማይ ወበምድር በባሕር ወበየብስ ሰላም ለእምብርትከ ገብረ መንፈስ ቅዱስ መድኃኔ ዓለም ክርስቶስ አድኅነኒ እምእንትምድቦ ወአባኒ ቤዛው ከመ ይገብር ገባ ከባዕድ ሰላም ለኀቤከ ኃይለ አርያም ዘቀነተ ወለአብያቲከ ሰላም ብዜታ ወጽነት እግዚአብሔር ማርያም ያለማተ ጊዜው መፍረተ ጽድቅ ሙራ ያምርነው ሰላም ለአብራኪከ ደመቅነዋን ለለመቀነዋን በለነፍስ ክልኤቱ ውስተ ብሔረ ሙታን መድኃኔ ዓለም ክርስቶስ ካለዚያ ከዘኢየሱስ ሰላም ለሰኮናከ ፈጻሜ ፍርድ ወሰላም ዘወረድ ከታሕተ ለቤዜው ኩሉ ዓለም ወሕማም በፀዊረ መስቀል ክቡር ከመ ገብርኩ ሰላም ለመከየድከ በቅጽራተ ሐጺን ልኩ እንላበሳ ወጌጋይ ገባሬ መላእክት ወሰማረ ሚሊተ እግዚአብሔር በለተ ፍዳ ጽዮ እስማሎስ ከማየ ሰላም ለአሳቢከ ለተመዋሃብ ወለአስማረ እግርከ ሰላም በፍና መድኃኔ ዓለም ክርስቶስ ዘይትረከብ ለዳዊት ፍቁርከ በከመ ይቤ መጽሐፎ ዓለም ያዩ ለዝልሁ ሰላም ለቆምከ ዛቀምዖ ተጋቢዮ ሙደርገ በቀራንዮ መድኃኔ ዓለም ክርስቶስ ይታበኒ ለባዕድ እንዘሰለከ አነ በልሳነ ሥጋ ክቡር ስማ በመልክከ ዘተጠምቀ በደሙ ለጻድቃን አኮል ዘጣንዳ መድኃኔ ዓለም አቤከ ገይዝ ለለየሰሙ እስመ ሰማይ ቆሂሩከ በከመ ይቤ ቀዲሙ በላይ ለመስቀል አባ ስረይሎሙ ሰላም ለጸአተ ነፍስ ከአመድ በመስቀል ቆመ ወለበነ ሥጋ ከመዑዝ እንተ ያጥኢክሙ መድኃኔ ዓለም ክርስቶስ ከመድቤ ዓለም ሰላም ለግንዘተ ሥጋ ከዘማዛዎ ጽጌረዳ ወለመቃብሪ ከዘኮነ ለኢየሩሳሌም ሐዋርያነ ክርስቶስ በቀናተ ሰይጣን ዘይሁዳ ወተቀበርክ በመቃብረ አዲስ እንግዳ ዘይተቀብሮ ለሔዋን ብሉዳ ለትንሣኤከ
ትንሣኤ ጻድቃን ዘከሰተ አቅብተ መቃብር አላምን ብለይ መድኃኔዓለም ክርስቶስ ዘአስተሰርየ ጽልመተ ርግዘተ ገቦ በወይን ትራእዩ ሊተ ሰላም ለትንሣኤከ ከመ ዘንቃ እምንዋ መቅራቲሁ ዘኮኑ መድኃኔዓለም ክርስቶስ ለደቂቀ ብእሲ አዳም እንዘ ስእለ ካለ ገብርከ ዘኮ ሰላም ለዕረትከ በዘባነ መብረቅ በዘባነ መብረቅ ወነድወድ ወደድ ከመዝፈኑ መንፈሰከ በአምሳለ ነፋስ ሆነ ሰማያውያን መንግሥቶ ለእርገትከ ዘፈጸመ ቃሎ ወለምጽአትከ ከኋላ እንዳስጋት በኩሉ ክርስቶስ በመንበረ ስብሐት ቅዱሳን በአምሳለ በኃጢአት አልዎ እምሰብ ዘካማየ አበሳ ኃጢአት ገባሪ ዋልዎ ዘከማከ እግዚአብሔር መሐሪ ስብሐታቲከ በሕማም ወበጻዕር ወበካይ በገዳም ወደብረ ዘልለከ በልሳን ገብርኤል አስማኒ ወተወከፈኒ በዲከ ነገረ ሰደቃው በእያነ ከመሰብአለ በእንቲአነ ዘአምላከ ረግዘገቦ ሊቀ ካህናት ከመ ሠራቂ ወፈያት ኩለ ራሔል ወልያ አሰሩከ ረገዙከ በቢናት ለንቶ ሥጋ ከከደኖ መሬት ክርስቶስ አደሞ ደድል መድረስ ጽዋነ ልብሃራን በለህጽ እግዚአብሔር ዘሲናው እግዚአብሔር ዘግብፅ በእንቲአነ ሰቀሉከ ዲበ ወደዩከ ውስተ ዝርኖት ተማይጸንኩ በጸአተ ነፍስከ ወኢይትሳቱ ሳት አማት ዘይገበያ ዘምስላሞ እግዚአ ያላን ክርስቶስ ወእግዚአ ኩሉ ፍጥረታት ተክለ ከዝር ወዘከሶ መቃብራት እስካላከሲ ኦልበራ ወደንከሰሙ ተዘከረነ እግዚኦ
በመስቀል ከመድህን በከመ ተዘከርኮ ለፈያታዊ ዘየማን አለ ኖላዊ ገበሬ ለብሲሙ ወለብሲ ናብዘኒ በውዳሴ ዛጾሩ ከህማመ ዚአነዮም በተቀን ወይግር በቀራንዮ ገዳም ለማይሁዳ አድነኒ እግዚኦ በዘዚያ እምማነ ሥጋ ጽኑ ወሞት ዳግም ዜና ሞት መድኃኔዓለም ክርስቶስ ዘይነብብ ልሳኑ ባሕር ወነድስ ወበላዕሌሁ መንፈሰ ከበሩ ጸውዐ ስመከ ወዘገብረ ተስካረከ በዕለተ ፍዳ ኢይኩን ብከ መድኃኔዓለም ክርስቶስ ዘእምቅድመ ዓለም ነበርከ አግሪከ ዘተሞቅያ ሳይከ ለሕጥዋ ምድባር ድርሽ ዘርዝሆ ሃይማኖት ምስለ ቅዱሳን ይኩን ማኅደረ መድኃኔዓለም ክርስቶስ አድነኒ እሞተ ከንቱ ኩሉ ከንቱ ንብረቱ እስመ ኩሉ ኃላፊ ውእቱ ኢየሱስ ቅዱስ ስብሐት ለኢየሱስ ለሉቃስ ስብሐት ለኢየሱስ ቅዳሴ ሥጋ ወደም ስብሐት ለከ ኢየሱስ ዘይትሰብሐት ንጉሥ ስብሐት ለከ ኢየሱስ ቃለ ቅዱስ እግዚአብሔር ንጉሥ ውእቱ እምቅድመ ዓለም ማሕሌትና ማሕሌተ መላእክት ይግበረና በምሕረቱ ብቸርነቱ ይሓልወና በዓሉ ናይ ሰላም ናይ ፍቅሪ ናይ ሓድነት በዓል ይግበረና። አቡነ ዘበሰማያት እግዚአብሔር ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕከ ለባሕር በኃይልከ እግዚአብሔር እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕከ ለባሕር በኃይልከ እግዚአብሔር ወገብረ መድኃኒተ በማእከለ እምቅድመ ዓለም
በማእከለ ምድር አንተ አጽናዕከ ለባሕር በኃይልከ በማእከለ ሃሌሉያ ወአጽምዖ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ክርስቶስ ዋናዚ ነዋ ወንጌለ መንግስት ንስሑስ ወቀርበት መንግሥተ ሰማያት አውዶጀችን የሰው ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 8 ካብ ቁጥሪ 16 ክሳብ ፍጻሜ። ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምፅኡ። እቲ ብነቢይ ኢሳይያስ ንሱ ድኻምና ወሰደ ሕማምና እውን ጾረት ተባህለ ምንቲ ክፍጸም ብቓሉ መናፍስቲ ውፅአ ሕማም ዘለዎም ኩሎም ድማ ኣሕወዮም። ኢየሱስ ብዙሕ ህዝቢ ከቢብዎም ምስ ረኣየ ንማዕዶ ክሳገሩ ኣዘዘ። ሓደ ጸሓፊ መጺኡ መምህር
ናብ እትኸዶ ዘበለ ክስዕበካ በሎ ኢየሱስ ድማ ንቦኻርቡ ጉድጓድ ኣለወን ናብኡ ኣብ ሰማይ ድማ ዘጽልላሉ ንወዲ ሰብ ግና ርእሱ ዘጸግዓሉ እኳ የብሉን በሎ ሓደ ካልእ ካብ ደቀ መዛሙርቱ ከዓ ጐይታይ ከይደነበይ ክቐብሮ ፍቐደለይ በሎ ኢየሱስ ግና ሰዓበኒ ደኣ ንሙታትሲ ሙታቶም ይቕበርዎም ሕደጎም በሎ ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ እንሆ ኣብ ማእኸል እታ ጋልባ ክሳዕ ነታ ጋልባ ክሳዕ ተጐልብባ ኣብቲ ባሕሪ ዓብዪ ምንዋፅ ኮነ ንሱ ግና ደቂሱ ነበረ ደቀ መዛሙርቱ ቀሪቦም ጐይታይ ጠፋእና ኣድሕነና እናበሉ ኣተንስእዎ ንሱ ከዓ ኣቱም ጐደሎት እምነት ከመይከ ትፈርሁ በሎም ሽዑ ተንሲኡ ንፋስን ባሕርን ገንሖም ዓብዪ ህድኣት ከዓ ኮነ እቶም ሰብ ከዓ እዚ ንፋስን ባሕርን ዝእዘዘሉስ መን ኮን ይኸውን ኢሎም ኣስተንከሩ ናብ ምድሪ ጌርጌሰኖን ምስ ተሳገሩ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወፂኦም ተጓነፍዎ ንሳቶም ሓደ እኳ በታ መገዲ እቲኣ ንምሕላፍ ክሳዕ ዝስእን ኣዝዮም ክፉኣት ነበሩ እንሆ ከዓ ኢየሱስ ወዲ ኣምላኽ ምሳኻ እሞ እንታይ ኣሎና ቅድሚ ግዚኡ ከተሳቅየና ዶ ናብዚ መጻኻ እናበሉ ጨርሑ ካባታቶም ርሕቕ ኢሉ ብርቱዕ መጓስዓ ሰማታት ይበልዕ ነበረ እቶም ኣጋንንቲ ድማ እተውፃእና እንተኾንካስ ናብዚ መጓስዓ ሰማታት ክንኣቱ ፍቐደልና ኢሎም ለመንዎ ንሱ ከዓ ኪዱ በሎም ወፂኦም ድማ ናብተን ሓሰማታት ኣተዉ እንሆ ከዓ ብዘሎት መጓሰ ካብ ጸድፊ ነፊጹ ናብ ባሕሪ ኣተወ ኣብቲ ማይ ከዓ ኩምን በለ እቶም ጓሶት ሃዲሞም ናብ ዓዲ ኣተዉ በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎምን ከዓ እውረዩ እንሆ ድማ ብዘላ ተዓዲ ንኢየሱስ ክትራኸቦ ወፀት ምስ ረኣይዎ ከዓ ካብ ወሰን ምድሮም ከልግስ ለመንዎ ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ንጉሠ ነገሥት ዚአገሥት ያርኅ ክብርተ በበዓመት ተሰቅለ እግዚእነ ዲበ ዕፀ መስቀል በእንቲአነ ንጉሠ ነገሥት እግዚአገሥት ያርኅ ክረምተ በበዓመት ተሰቅለ እግዚእነ ዲበ ዕፀ መስቀል በእንቲአነ ሃሌሉያ ሃሌሉያ መሃር ሕዝበከ መሃር ሕዝበከ በውእቱ ወልድከ ፍቁርከ በውእቱ ወልድከ ፍቁርከ አብርድ ለነ ዝናመ አብርድ ለነ ዝናመ በቃለ ትእዛዝከ በቃለ ትእዛዝከ ዘኪረከ
ፍቂረከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ሃሌሉያ አውርድ ለነ አውርለነ ቃለ ትእዛዝ
ኪዳነ አብርሃም ፍቁር አውርለነ ኪዳነ አብርሃም ፍቁር አውርድልነ ተዘች ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ
ለዓለም አብርሃ በቆረ ዳነ አብርሃም ተዘጅረ ኪዳነ
ሽራን ዘነገሮሙ እግዚእነ ለሐዋርያቲሁ ንጹሐን እምድረ ትንሣኤሙ
ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ኢየሱስ ክርስቶስ ወትረ ይርሐቅ ማእከለ ኩልክሙ እግዚኦ ማረነ ክርስቶስ እግዚኦ እግዚኦ ማረነ ክርስቶስ እግዚኦ እግዚኦ ማረነ እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ኪዳን ዘነገሮሙ እግዚእነ ለሐዋርያቱ ንጹሐን እምድኅረ ትንሣኤ እሙታን ወእምድኅረ ዕርገቱ ውስተ ሰማይ ሳይሉ ወምሕረቱ ይቀባል ሀገርነ ኤርትራ ወለደብርነ ለደብረ ሰላም ነፍሰ ገብሩ ክንፈ ሚካኤል ሀገር ሕይወት መንግሥተ ለዓለም ዓለም የመውት ዘተወልደ ማርያም ቅድስት ድንግል ዘላለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ የመውት ዘተጠንቀ ዮርዳኖስ ወተሰገደ ዲበ ዕፀ ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውን ሙታን አምሳል ለነ አርገው ሰማያት ስብሐት
ጎይታ ንኣኻ ኩሉ ንዝፈጠርካ ንዘትርኢ ኣምላኽ ብኩለንትናና ንልምነካ ኣሎና ኦ ንኩሉ ጥበብ ሓያል ዝኾንካ ጎይታ ናይ ንግሆ ምስጋና ነወፍየልካ ኣለና በዓል ብዙሕ መረት ናይ ነፍሲ ፈጣሪኣ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣሎና ኣብ ቅዱሳኑ ዘዓርፍ ናይ ብሕቱ ቃል ኢኻ ንስኻ ብዘየቋርፅ ምስጋና بحلو سراويت ملائكتين التمسجنيخا بإيد زي تفترخا حوا زفترخا نصوحان قدوسان زي تمرمريخا زي طف برهان ونا استفقنا ناخا مسغانان كبرن قدسنا نقرب لنا وغويتا نحنا بارتخا نصو مسغانا نور نوفي لنا نبل زي كعا خويا كوينخا አምላክ ብርሃን ይወዝ ፈጠርካ ካብ ፍፅም ፀጋ ወሃብ ፀጋ ዝኾንካ ርእሰ ኣእምሮ ነፍሰ ጠረ መዝገብ ጥበብ ረዳእ መንፈስ ቅዱስ ብሃብተብ ብምሃብ ዘህብቲ መሪ ቅዱሳነ መሰረት ዓለምን ዝኾንካ ጸሎን ፃን ትቕበል ወልድ ዋዕድና ኣኻ ነመስግን ኣለና ቀዳማይ ፍቑርና ያብካ ነቶም ንፅዋዕካ ንዓና ንኩሉ ዝኾውናትካ ፀጋ ዝሃብካና ንስኻኻ ኦ ነብሪ ዘይብሉ ንጹህ ኣቦ ፃፅየን ቁንቁንየን ዘይበላሸዋ ዘለዎ ነቶም ብፍፅም ልቢ ዝኣምንካ ትህብ ንመላእክቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ኣላዊና ብርሃን ኢኻ ነሳባና ዝነበረ መዝገብ ፅልመት ታሪክ ካብ ፍቓድ ኣባ ኣብራኻልና ካብ ማዕሙፅ ልማትና ብርሃን ኣውፃኻልና ካብ መታዲንካ ሂወት ኣብካና ካብ ባርነት ሓር ኣውፃኻልና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ረብካና ብወንጌል መራሕኻና ብነቢያት ወናዘዝካና ወኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በርትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓከ ነመስግን ብርሃን ኣበልና ህዝቢ እውን ንዓኻ ይውድሱ ኣለዎ نزيل لك أنت سبعة معقول نزل في المنكس بزلال بيسو الذي هذا زمن كلهم سلام كل فراتي سيباك برعاد ومرات المدبس ذا كل نفس يفرو كلهم نفسات سارقان بكويس يقول ذا عنك من ما يقرأ دوتا تمنام زكون كرسان نمر سويوت مسنتنا وزكون كنا وياي زبوت تسلام رعين زلالم ببار لي دوت عدين ولا لببول وسكاتي سيبك ولا لبما كيس وان زبدي يقول تهل بزن ما يسر موتوت عنا زلم سكينان ولا لوان جنال زوم ولا الناس عمو بمسكولو يبعد ذا كلهم عادة يميز أساسا من أن لو تتوكل لذا ياتوا رأيت أي قوة قوة كان يهدس اليوم في باك من البيون بما يدري يوت إذا نقبل فقعدك عبنا نور ذاتك وقلو يوم رزق حوز نوزانا وعيان وكوننا وزوون ولا يوم ريتون اسم زيعك من قسم بروب شام لكن سواك لها وقلو من القدس مكرم عالم يجيني وزلفني العالم ولا تولد تولد زي عندك لا زيغزيابير يهالو مثلك
هلينا لبكم እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፅኣኻና ዘይርከብ ብርሃን ጸጎኻና ነቶም በኣኻ نأمن كم أسرت فتح خاب أمنت خلال كنا كل ساعة كاب باروتو زي رحق مساعتهم زنبر نتعب مفرحين بمرعدن كل من ونفسي زي سنان قدمي حسا وكله زفلت قدمي اللي نازع كعاز زمرمر كيلم من عيو زدلن عيو فريقو بعدو يهبنا بزي مترت عارك نسوعو كلنا زي سمعنا زي مرمر برهان نقول سراوي سماعات يوم نايتهم حديرهم ون زنبر لك أنا ملائت مسكانا محلية سمعيو أو قويتان لمنك لنا سمعنا ناخانا مسكين ناخانا ودس ناخانا باركين علونا بأخاد ما كنت أنع بأمنات يقع رزق على هذنا أو قويتان حنا باروت خانا مسكينك لنا سمحنا قدوس لبعمان كونهم قال لزوران مركوزة ولا قرآن برهان ولا انكسان ونطو ولا زلم سمان سيوزا دمامات أكسي فوز ولا سمان ببوز لموز لبول سمساك وزا قبر برهان صحيد يعرم ما تزي تلف صحيد زلفة برجي بقدسان وكل تكل لسرب عالم بسمرتكم قاعد لكل سرق على سمران دمات على نفسه وكل زيد الله كن قال له قبر ما يتابع كل ترب عالم ساراري حالة لم تطبع وعي مروا مع عبد لهم كل سالم تفلو زيدونا زي جثنسات وزي الترقوم فزي يستري جناوي سبحان تمن كرسمك وانت زنتوننا أغورتك نوية تسكك زي أو ቅዱስ ምስጋናን ሳልሳይ ጊዜና ባኻነ ቅርባለና ዘይልወጥናት ካምነት ሃብካና ቡኻ ማሰርት ሞትክን ስዕርከም ቡኻ ማሰርት ሞትክን በጥሕ ቡኻ ማሰርት ሞትክን ስዕር ዝገበርካና ካብ ሰብ መራሕቲ ኮኑ ነቶም ባኻ ዝኣምኑ
كنعلنا ذهب كان صغاران كل حال صلاب منفس كن رقص كاننا زي بتاعكم فتدم مسابقة فقر قبر كالنا أما أغلنا كن قال معرك كالنا أبويتانا تمت المناسم عيوم أبويتا إزوم إن لمنا كاونا نكاس ساب دي اختصاب لغة صلاحنا دعوة هابنا كامت لا صلاح كن كله زي قرب صلوة هابنا ودلال منقسمة نبلتا صانانا نزغتامات كاتقبل بحاتيات نفس ورد كانسل نعيش على بهم ندفعات ملاس أبيت معسر تنزلو آدفن وبيتانا أملاقنان بروح منقسنات كايمون كلنا تسبعو كنانا اسم لك اجزئو لكن ما لا يجزي عليه يا هلو مسيك كنت لأملاك مدحان نفسنا زخون كان زيت الودنا خانا مسرت باتن عقب البابنا نعجبنا نزبرا خالنا سلمات فنانا ريكابنا تكاي مرز بلل كان نسراغا نتنتفع توفي نايت نسب مسؤول لغد هاد عن كايوب زيت فك عدس كايوب تزاد كان ما ستتاتفي نتتفع للغايوب ما تودخن تبجي غايوب ويتام انت زنحنا بارد كان مسكنك يتسكى وزيوز ريس يبوس بعد ما يدي ذلك عن ملايك يارمون ملارة داشة بعد أقوى تزاقا سمعني شبك وزيو سفنك مرهك زياك قال زياك تفضل زياك وتواسي زياك تفضل زياك قال زياك تفضل زياك واسي زعلو بسليك انكر ما على الملك قبر زيتا قبرك عز تريبس قال بداني تتدس ولكو فرق زين يوزاك عزن ما متعجت وانت سندون لو يدس وهاب ህይወት ጎይታናኻ ከም መዓሞ ልብና ንሳልሳይ ግዜ ውዳሴ ነቕርበልካ ኣሎና ነፍሲ ትሑታት ዝርኢ ንጭነቕ መንፈስ ዝሸልል ዘይበለ ሸለል ዘይበለ ነቶም ዝትሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቀዩ መድሓኒ ንጥሙያት ዝሓሊ ንግፉዓት ዝብቀለሎም ዓርኪ መሃይምናን ንጻድቃን ዝምስክረሎም ንንጹሃን ማሕደሪኦም ብጽድቂ ንጽውዖም ሰማይ ንመበለት ቀዳኒ ንዘኽታማት ዝዓሊ ንታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋ ኃይልን ክትኸውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጎይታ ከየዕርፈና ኩሉ ሰዓ ንዓኻ እናወደስናት ከየዕረፍና ኩሉ ሰዓ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና በእንቲአከ ومن تفقول ولك اجزينا يسوع زوات لك ساعات
አሜን ልወልናዮ ጎይታና መድኃኒትና ኢየሱስ ክርስቶስ አሜን ዊሉ ይቀበለልና አሜን ለይበሉም ለአሚነ ሥላሴ ይመልሰና በኪዳነ ቃሉ በሕገ ወንጀሉ ይሐልወና መላእክትን ብጽርሐ አርያም ጻድቃንን በገዳም ሐዋርያትን በአጽናፈ ዓለም ሰማዕታትን ብደም ለጽና አምላክና አንሕናም በሃይማኖት በምግባር ብጾም በጸሎት የጽናና ካብ መድኃኔ ዓለም ካብ ኢየሱስ ክርስቶስ በረከቱ ረድኤቱ ይሕድረልና ልጸልናዮ ጸሎት ለቕረብናዮ መስዋዕት እግዚአብሔር ተቐቢሉ ለኃጢአት መደምሰሲ ለመንግሥተ ሰማያት መውረሲ ለዕድመ መህደሲ ይግበረልና ለዚ ዕለት እዚ ለዚ ሰዓት እዚ ለብፅሐና አምላክና ዝኸደምቲ ብሰላም መፈጺሙ ለብርሃነ መስቀሉ ብሰላም የብፅሐና ነፍሲ መሓረልና ነፍሰ ገብሩ ክንፈ ሚካኤል ሃገረ ሕይወት መንግሥተ ሰማያት የውርሰልና አቡነ ዘበሰማያት ቅድስት ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ኃይሉ ስብሐት ለዓለመ ዓለም በሰላም ቅዱስ ገብርኤል መልአኩ እግዝእትየ ማርያም ሰላም ለኪ ድንግል በእንጨቴ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንቲከ ወርኅ ለገድለ በሲት ጾም ተዘጋጃ ይድግ ይፍታ ያንጽ ወይ ቀድስ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ዝወሃቦሙ ስልጣነ ለአዊነ ሐዋርያት በዛይመረ መንፈስ ቅዱስ በሥጋው ወደሙ ይስረይ ለክሙ ኃጢአተክሙ ዘገበርክሙ እመሂ በአእምሮ አብ በየአእምሮ በዛለፈ ይማርክሙ ዘይመጽእ ኩኑ ፍቱሐነ ወንጹሐነ ይረስየኒ ወይረስይክሙ ድሉዋነ ለመንግሥተ ሰማያት እግዚኦ መሐረነ ክርስቶስ እንበል 12 ጊዜ ከመውን በእንተ ማርያም ኢልና 12 ጊዜ እንበል በእንተ ማርያም ኦ እግዚእ ኢየሱስ ክርስቶስ ስረይ ኃጢአትየ ወኃጢአተ ኩሉ ሕዝብከ እማይሠራ ኃጢአት እግዚአብሔር ይፍታ እግዚአብሔር ይፍታ።
ኣታሓወይ ኣብዚ ልቡና ኣብዚ ይኹን ምን ትገዛእ ርእስኹም ምንታኽን ንጹህ መስዋዕቲ ኣብ ዝቐርበሉን ዝዕርገሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽሊ ዝቐርብ ካህን ኣይትሕደጎ ደኣ ከመይ ከምቲ ነቲ ዝተጠምቐ ዝጽውዕዎ ሓቢርካ ክትጽውዕ ኣብ ውሽጢ ቤተ ክርስቲያን ኮይንካ ደኣ ነቲ ካህን ጽን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣንን ኣምላኮም ከናሕሲሎም ዝልምኖን ሰማዕቲ ሰብ ስርየት ሓጢኣትካ ክትቕበል ምእንቲ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበር ቤተ ክርስቲያን ንደገ ከተውፀካ እያ ባዲ ኣብ ማእከልኻ ስለ ዘይርከብ ንስኻ ንዘለኣለም ናብ ኣመንቲ ክትኣቱ ኣፍ ደገ ክተውፀላ ኢኻ መርዓዊ ኣብ ዝመጾ ግዜ ሕፅይቱ ንመርዓዊ ማዕጾ ትኸፍተሉ ትምግቦን ባእዲ ግና ኣይትህወን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጋኡ ክበልዕ ፍጹም ምግቢ ገይሩ ዝስውእ መርዓዊ ዝረአየ መን ኣሎ ወዲ እግዚኣብሔር ኣብዚ ዓለም ሓዲስ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከመ ዝገበረ የልዎን ኣብ ግዜ መርዑ ካብኡ ክበልዑን ብዕኡ ዝኣምን ካብ ክሳዕ ዘለዓለም ህይወት ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ ኣብ ግዜ መርዑ መብልዕን መስተም ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስግኡን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንኸውን ዝሃበና ኣምላክና ብሩክ እዩ ንኡ ክሳዕ ዘለዓለም ዓለም ምስጋና ይኹን ኦ ጎይታ ኩሉ ዓለም ዝሓዝኻ ኣብ ቁስሊ ነፍስናን ስጋናን መንፈስን እትፍውስ ንስኻ ኢኻ በኣብ ሓደ ወድኻ ብጎይታናን ኣምላክናን መድሓኒናን ኢየሱስ ክርስቶስ ነቦኻ ንጴጥሮስ ንስኻ ከኩሒ ኢኻ ኣብ ርእሲ እዛ ከኩሒ እዚኣ ንቤተ ክርስቲያን ክሓንፃ እየ ናይ ሲኦል ኣፍ ደጌታት ክጥፍእዋን ከናውፅዋን ይኽእሉን እዮም እሞ መፍትሕን መንግስተ ሰማያት ንኣኻ ክህበካ እየ ኣብ ምድሪ ዝኣሰርካዮ ኣብ ሰማያት ዝተኣስረ ክኸውን እዩ ኣብ ምድሪ ዝፈትሓካዮ ድማ ኣብ ሰማይ ዝትፈትሐ ክኸውን እዩ ዝበልካዮ ንስኻ ኢኻ ሰውትን ኣንስትን ባሮትካ ኩሎም ብብስሞም ብቃል መንፈስ ቅዱስ ዝትፈትሑን ነፃ ዝወፁን ይኹኑ ሃጥእን በደለኛን ብዝኾንኩ በኣይ ብቃል ባርያኻ እውን ብፍልጠትን ብዘይፍልጠትን እንተበደልኩ ኦ ጎይታ ንዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎም ተማሕፀኖም ከምኡ ከዓ ሓጢኣተኛ በደለኛን ዝኾንኩ ንዓይኒ ትሑት ባርያኻ ፍትሐኒ በኣብ ስሉስ ቅዱስ ኣብ ወወልድ መንፈስ ቅዱስ ዝትፈትሑን ነፃን ዝወፁን ይኹኑ ሃጥእን በደለኛን ብዝኾንኩ በኣይ ብቃል ባርያኻ እውን ዝትፈትሑ ይኹኑ ኦ መሃሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላክና ናይንም ሓጢኣት እተርሕቕ ናይ ሰውእትን ኣንስትን ባሮትኻ ንስሆም ትቅበል ናይ ዘለዓለም ህይወት ብርሃንካ እውን ኣብርህሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ደዋ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላክና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበፅሐ ጻድቅ ንኣይ ንባርያኻ ሓጢኣተይ ይስረየለይ ንኩሎም ሰውትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሕስቦን ኩሉ ንኣኻ እንተበደልናካ ሕደገልና ስረየልና ናሕስየልና ይቅር በለልና እግዚአብሔር አምላክና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕናን ነፃን ዝወፃናን ግበረና ንኩሉ ህዝብኻ እውን ፍትሖዮም ሓጢኣተኛ ንዝኾንኩ ንዓይና ኣገልጋሊኻ እውን ፍትሐኒ ኦ ጎይታ ንብፁዓን ሊቃነ ጳጳሳትን ኦ ኣምላክና ንብዙሕ ዓመታት ኦ ጎይታ መፍቀሪ ሰብ መራሒ ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን መዘምራንን ደናግልን መነኮሳትን ረዳእን ጠዋልን ንዘይብለን ንዛኽታማትን ኣቡትን ኣንስትን ኣረጋውትን ህፃናትን ኣብ ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ህዝብኻን ኩሉም ዘክር ብእምነት ክርስቶስ ኣጽንዐዮም ኦ ጎይታ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም ነፍሶም ምስ አብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና
بوحدتن برخصتن مسكحتن مسارماويان كم مصنبار أدحننا وقويتا طببن حيلن لبن مستوعالن عيمرو هبنا كل الساعة كاب زفتاتنا كل قبر سيطان كاب حجيك الساعة نزل على فتصيمنا كاب نرحق برنا وقويتا فقاد خان دليت خان كل الساعة كنفصم هبنا سمناون مس كلهم قدسان سمايتاتنا من قسط سمايات مصحف هيوت صحفلنا بقويتانا ኢየሱስ ክርስቶስ مسؤول مسمن فاس قدوسن مسغانا سلطانن بو زلك عالمون كل الساعة نزل على عالم آمين قداسينا قداسي ملائكة يكبرلنا بسلام لجمرنا أملاكنا بسلام يفصمنا لزعلت زي للساعة زي لفصحنا أملاكنا لمسؤول له عامة بسلام بتعنا يفصحنا أو نزل سمايات
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሚመጠን ግርብ ዛቲ ዕለት ወጽእ ዛቲ ሰዓት እንተባቲ ወርድ መንፈስ ቅዱስ መልዕልተ ሰማያት ወይጼልሎ ዘንቱ መስዋዕት ወይ ቄድሶ በጽሙና ወፍርሃት ቁሙ ወጸልዩ ከመ ሰላሙ ለእግዚአብሔር ያህሉ ምስሌው ምስለ ኩልክሙ ተዘከር እግዚኦ ለአቅረቡ ለከ ዘንተ ቁርአነ ወለሂ አምጾ በእንቲአሁም ሀቦ ሙሉክ ለኩሎም አስቦም ዘን ሰማያት ወፍዳ ደሰለ ገብር ከዛ አምጻ ለከ በዛቲ ዕለት ተወከፉ አብየከ በከመ ተወከፍከ ቁርአነ አብሔር ጻድቆ መስዋዕተ ወመስዋዕተ አቡነ አብርሃም ወክልኤተ ጸራኢከ ዘመለት ከማሁ ተወከፈ አብርሃም ላቁቲከ ዘውዙ ወዘሁድ ዘወዘ ገሃድ ወመላእያተም ኩሉ ሰናትከ ወተዘከሩ ስመከ ቅዱሰ በዲበ እምተዘከሮ መስተ መንግሥትከ ዘበሰማያት በዝኒ ተደጎሙ ሐሰስኩ ገጸከ ገጸ ዚአከ ሐስስ እግዚኦ ወይትሚት ገጸከ እምኔ ወይትጋስን ገብር ከተሜአከ ረዳየ ኩነኒ ወይትግድፈኒ ወይታይን አምላቸው መድኃኒየ አውሎጊዮስ Zabale simika Kristo y por pesar ዓለም ዓለም አሜን። እግዚአብሔር ለኩሉ ዓለም ኦ ክርስቶስ አምላክና ናይ ብሓቂ ጎይታ ኣብ ቃና ዘገሊላ ምስ ፀውዑኻ ናብ መርዓ ዝኸድካ እሞ ዝበረካሎ ነቲ ማይ እውን ናይ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ክርስቶስ ኣምላክን እዚ ሕብስቲ ንስርየት ሓጢኣት እዙኻ ምን ትኸውን ብሓቂ ብእማንኻ እተብ ብኢድኻ እውን ባርኽ ብሓይልኻ ቀድስ ብመንፈስኻ ኣጽንዕ። እቲ ህብስቲ እዚ ንስርየት ሓጢኣት እዙኻ ይኹን ኣሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ብፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ ምስጋና እዚ ዕብየት እዚ ቅቡል ይኹን። ኃይልን በረከትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን።
ኦ እግዚአብሔር አምላክና አበረኻ ቁርባን አቤል ዝተቃበልኻ ንንህውን ኣብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ወዲ ኦርያና ኢያቡሳዊ ኣብ ቤተ መቅደስ 2 ሳንቲም ካብ መበለት ዝተቃበልኻ ከምኡውን ንቅዱስ ስምኻ ዘቕረቦ ናይ ሓጥእ ባርያኻ መባኡን ቁርባኑን ተቐበል በእጃ ሓጢኣቱ ይኹን በዚ ዓለም እዚ ብዝመፅእን ናይ ሰናይ ዋጋ ፍደዮ ለሙን ኩሉ ሰዓን ንዘለዓለም ዓለም እግዚአብሔር ጓሳዩ ዝጎለኒ የለ ናብ ለመሻኻ ይውዕለኒ ናብ ዝዓረፍሉ ማይ መርሓኒ ንሱ ነፍሰይዳ ምእንቲ ስሙ ኢሉ መንገዲ ጽድቂ መርሓኒ በትርኻን ምርኩስካ ነፃናናዓኒ ዋይ መዲኻ ጅብባሎ ብሓቂ ሳህልን ምህረት ንኹመር መክሰባንየ ኣብ ቤት እግዚአብሔር ከዓ ንዘላለም ክነብር እየ ሃሌሉያ ምስጋና ናብ ወልድ መንፈስ ቅዱስን ይኹን ሎምን ኩሉ ሰዓት ንዘላለም ዓለም ኣሜን ኦ ክርስቶስ ኣምላክና ናይ ብሓቂ ጎይታና ኣብ ቃና ዘገሊላ ምስ ፀውዑኻ ናብ መርዓ ዝኸድካ እሞ ዝባረክካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቃረበ ወይኒ ከምኡ ግበሮ ሕጂ እውን ባርኮ ኣንጽሆዮ እውን ኩሉ ሰዓን ህይወትን ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላ ንሰናይ ነገርን ህይወትን ንመድሓኒትን ንስሬት ሓጢኣትን ንንቡናን ንፈውስን ንምክሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ንዘለዓለም ዓለም ብሓቂ ሰብ ዝኾንካ ኣምላክ ካብ ክቡር ደምካ ንዝሰትዩ ንጹህን ጥዑምን በረከትን ይኹን ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መጽኒ ወመንጽሔ ኩልነ ቡሩክ እግዚአብሔር አብ ኀዜ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መጽኒ ወመንጽሔ ኩልነ ቡሩክ እግዚአብሔር አብ ኀዜ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መጽኒ ወመንጽሔ ኩልነ ስብሐት ወክብር ይደሉ ለስሉስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አቦታተይን አሕዋተይን ምንታይ ምንት እዚ መስዋዕቲ እዚ ይጸልዩ እግዚአብሔር ዝለመንካዮ ኩሉ ይስማኻ ናይቲ በኩር ክርስቶስ ካህና ዝኾኑ ናይ መልከ ጼዴቅን አሮንን ዘካርያስን መስዋዕት ከም ተቐበለ መስዋዕትኻ ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ክፋድለና እምበር ፈተና ይተእትወና መንግሥትን ኃይልን ክብርን ንዘለዓለም ናትካ ኢልማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕሊና ድንግል ኢኺ ስጋኸ እውን ድንግል ኢኻ ደ እግዚአብሔር ሰባት ጎይታ ሰራዊት ሰላም ለክልኹ እስኺ ካብ ኣንስቲ ብርክቲ ኢኺ ፍረከርስኩም ብርክዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናብ ፍትው ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ ንኽነትከ ሃለዋ መስዋዕትኻን ቁርባንካን ብብር ገጽ ይቀበለልካ ጎይታ ከተድሕነኒ ስመር በል 3 ጊዜ ኦጎይታ ከተድሕነኒ ስመር ኦጎይታ ከተድሕነኒ ስመር ኦጎይታ ከተድሕነኒ ስመር ቅዱስ
አሐዱ መንፈስ ቅዱስ ሰብሕዎ ለእግዚአብሔር የሉ ለዓለም እስመ ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ የዚያኔ ዘልፈኒ
ሰናይ ነገር ንዝገበረና ይቅር ባህሊ እግዚአብሔር አቡን ጎይታናን አምላክናን መድኃኒናን ኢየሱስ ክርስቶስ ነመስግኖለና ሰዊሩናን ረዲኡናን እዩ ሓልዩናን ኣቕሪቡናን ተቐቢሉናን እዩ ተማዕቂቡና ኣጽኒዑና ክሳዕ ዛ ስያት እዚኣ እውን ኣብፅሕና እዩ ሕጂ እውን በዛ ቅድስቲ ዕለት እዚኣ ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንድሕዝ እግዚአብሔር አምላካና ንለምኖ ጎይታና እግዚአብሔር ሁሉ ትሕዝ አቡን ጎይታናን አምላክናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለዚ ዘኽበርካና ዝረዳእኻና ዝሓለኻና ናባኻ እውን ስለ ዘቕረብኻና ዝተቐበልኻናን ስለ ዘብቃዕኻናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና እሱ ዋሰብኩ ከመ ይምሃረነ እግዚአብሔር ወይስሃላልየነ መፍቀር የሰብ ስለዚህ ንበላለና ካብ ምሕረትካ እውን ደሎና ነዛ ቅድስቲ ዕለት እዚኣ እውን ኩሉ ዘመንን ህይወትካን ንኣኻ ብምፍራሕ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕውእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣትን ሰባት ምልዓልን ጸላእን ኦ ጎይታ ካባና ካባ የርሕቅ ካብ እዝኻ እውን ኣርሕቕ ንኩሎም እዙኻ ባርኮም ቀድሶም ዘጥዕምን ዝሐስን ኩሉ ነገር ኣዘዘልና ተመንንትን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብኻና ንስኻ ኢኻ እሞ ካብ ኩሉ ክፉእን ኣድሕነና በዓልና እምበርና ብፈተና ኣይታእትወና ሓደ ወድኻ ጎይታናን ኣምላክናን መድሓኒና ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቅርታን ምሳኻ ማዕረ ምስ ዝኾነ መሕየው መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ልሙን ኩሉ ሰዓን ዘለዓለም ዓለም ለኩልክሙ
እሽ ኩሉን ዝሓዘ እግዚአብሔር አቦን ጎይተናን አምላክናን መድኃኒናን ኢየሱስ ክርስቶስ ልመናለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን እንትቶ መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዝኾኑ ውሕድን ሕቡእን ግብርን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌታዊ መንግስተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቶ እግዚአብሔር አምላክን በእንተ ለያበውኦ መባ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል መሓየዊ ካብ ሰማያት ዝወረድካ ናይ ህይወት ህብስቲ ንስኻ ኢኻ ምእንቲ ድህነት ዓለም ነውር ዘይብሉ መስዋዕቲ ከም እትኸውን እውን ኣቀዲምካ ነጊርካና ኢኻ ሕጂ ከዓ ካብ ሕያውነትካን ሰናያት ንልምን ንምሕፀንን ኣሎና ወመፍቀርየ ሰብ ኣብዚ ናትካ መንፈሳዊ ታወት ዝገበርናዮ ናብዚ ህብስቲ እዚ እውን ናብዚ ፅዋዕ እዚ ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንጽህዮም ነዚ ህብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ፅዋዕ እዚ ዝተቐድሐ ወይን እውን ክቡር ደምካ ይኹን ንኹላትና ንምድሓን ነፍስን ስጋናን መንፈስናን እሩግን ፈውስን ይኹን ኦ ክርስቶስ ኣምላክና ንጉስ ኩልና ንስኻ ኢኻ እሞ ልዑል ምስጋና ክብርን ስግደትን ንኣኻ ነቕርብ ኣለና ሩሕሩሕ ምስ ዝኾነ ሰማያዊ ኣቦኻ ምሳኻ ማዕረን መሕያዊን ምስ ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ብዙቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩህ ፃሕሊ እዚኦም ኣንቢርና ኣሎና ነዳውና እውን ስጋኻ ከም ዝገነዙ ከም ዓይዳዊ ዮሴፍን ኒቆዲሞስን ግበረና ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ንዘለዓለም ዓለም ኣሜን እዞም ቦታትና ሃዋርያት ሰብ ኣብ ልዕሊ ብፃዩ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐለን ቅንዓትን ፅልና ይህድር ስገዶ ለእግዚአብሔር በፍርሃት ጸሎት ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ዝኾነ መከራ መስቀልካ ካባና ናይ ሓጢኣት ማእሰብተ ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሃዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደርኩምሎም ሓጢኣቶም ክሕደገሎምን ዝሓደርኩሎም ግና ሓጢኣቶም ኣይክሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንፃና ኣገልገልትኻ ኣብዛ ዓለም እዚ ሓጢኣት ከሰስርዩን ኩሉ ማእሰርቲ ኣመፃን ክፈትውን ክኣስሩን ወጎይታ ንስኻ ስልጣን ከነቲብካ ኢኻ ሕጂ ከዓ መፍቀር ሰብ ካብ ምሕረትካ ንልምን እንደልና ኣለና ምንቲ ዞም ባለትካ ሰብቱና ንስህና ቦታተይን ኣዴታተይን ኣሕዋተይን ኣሓተይን ምንታይ ምንቲ ድኹም ዝኾንካ ኣገልጋሊ ኢኻ እውን
አቅድ መሰው የኻሩ ሰማድ ነምዘለው ኩሉ ምእመናንን ማእመንትን ልምነካለና መገድ ምሕረትካ ጽረገልና ኩሉ መእሰረ ኃጢአትና ቁረጸልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምሳእን ተበደልና ካዳይ ሰብ ድኻ ምትፈልጥ ኢኻ እሞ ኦ ለዋዕ ምፍቀር ሰብ ጎይታ ኩሉ ፍጥረት ናይ ኃጢአትና ስርየት ሃበና ባረኸና ቀድሰና ናጻ ግበረና ንኹሉ ዝኻን ፍትሓዮም ኦ ጎይታ አይርፍ ነፍሰ ገብርከ ክንፈ ሚካኤል ንዓና ድማ ፍርሃት ስምካ ምልአና ቅዱስ ፍቃድካን ፍጻመ አጽንዓና ኦ ለዋሕ ጎይትና አምላኽናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያን ብዝኾነ የራቦኻን ምሳኻ ማዕረም ምኾም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር አስቢ ትዕግስት ክህቦም ምንቲ ዕጉሳት ሰባት ንምን ኣሎና ጎይታ ይቅረበልና ብንጽህና ኮይኖም ክህሉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ልምን ኣሎና ጎይታ ይቅረበልና እግዚአብሔር ሰናይ ዕድል ኃጢአት ምስራይ ካልኣይ ምውላድ ዝረኽብሉ ጥምቀት ክህቦም በማኅተም ቅዱስ ሥላሴ ካህት ሞምን ምንትን ንሰ ክርስቲያን ልምን ኣሎና አሜን ጎይታ ይቅረብ እግዚአብሔር ኣዋዕሉ ብዙሕ ሰላም ክህቦ ምንቲ መፍቀሪ ኣምላኽ መርሓ ሃገርና ልምን ኣሎና አሜን ጎይታ ይቅረበልና እግዚአብሔር ፍርሃቱን ጥበብን ክህቦም ምንቲ መኳንንትን ሰበስልጣንን ልምን ኣሎና አሜን ጎይታ ይቅረበልና እግዚአብሔር ነፍሲ ወከፍ ክጥዕሞን ዝሕሾን ድለቱ ኣቐዲሙ ሓስበሉን ክሓልየሉን ምንቲ ኩሉ ዓለም ንልምን ኣሎና ጎይታ ይቅረብ እግዚአብሔር መገዲ የማን ክመርሖም ናብ ማሕደርዮም ከዓ ብሰላም ምንቲ ክመልሶም ምንቲ ብባሕርን ብየብስን ብኣየርን ዝነዱ ሰባት ልምን ኣሎና ጎይታ ይቅረብ እግዚአብሔር ናይ ዕለቱ ሲሳዮም ክሰርዓሎም ምንቲ ጥሙያትን ጥሙያትን ልምን ኣሎና ጎይታ ይቅረብ እግዚአብሔር ፍጹም ከረጋጎም ምንቲ ሕዙናትን ጉያትን ልምን ኣሎና ጎይታ ይቅረብ እግዚአብሔር ከማሰርቲ ምንቲ ክፈትሖም ምንቲ እስራት ልምን ኣሎና ጎይታ ይቅረብ እግዚአብሔር ናብ ሃገሮም ክመልሶም ምንቲ ምሩካት ልምን ኣሎና ጎይታ ይቅረብ እግዚአብሔር ትዕግስትን ኩነ ትምህርትን ክህቦም ፍጹም ዋጋ ጸማዎም ክኸፍሎም ምንቲ ዝተሰዱ ሰባት ልምን ኣሎና ጎይታ ይቅረብ እግዚአብሔር ብቁልጡፍ ክፍውሶም ምህረቱ ጸጉን ክልኸሎም ምንቲ ሕሙማትን ድውያትን ልምን ኣሎና ጎይታ ይቅረብ እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ልምን ኣሎና ጎይታ ይቅረብ እግዚአብሔር በደሎም ከይሓሰበ ከቁጥዑ ናብ ምህረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ልምን ኣሎና ጎይታ ይቅረብ እግዚአብሔር ዝናብ ኣብ ዘለይዎ ቦታ ከዝንም ምንቲ ዝናብ ንልምን ኣሎና ጎይታ ይቅረብ እግዚአብሔር ንኣፍላክ ሳመሰኖም ንዓኹን ክመልእ ምንቲ ምያት ኣፍላክ ልምን ኣሎና ጎይታ ይቅረብ እግዚአብሔር ምድሪ ዝረአን ዘጸድን ክህባ ምንቲ ፍረ ምድሪ ነዘንበረኸቱ ልምን ዘሎና ዓይነ ልቦና ኣብርዩ መንፈስ ሰላምን ፍቕርን ክጸምደና ዝለመናዮ ምንቲ ክሰማዓና ናብ እግዚአብሔር ኣምላኽና ቀሪድና ልምን ኣሎና ጎይታ ይቅረብ እምበር መንፈስ ቅዱስ ተንስህ ለብና ጸጎ ክንዓቢ ብስሙ ክንምካሕ መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ክቅበል ንእግዚአብሔር አምላክና ቀሪብና ንለምን ነው።
ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ተንሥኡ ለጸሎት ዘበዛለለ ሰላም ለኩልክሙ ምስለ ስለ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኩሉን ጎይታና መድኃኒናን ኢየሱስ ክርስቶስ ዘየፍቅሮኑ ብክልተ ወገን ድንግል ማለት መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዱ እዚኣ ምዘበለ ጳውሎስ ከም ዝበሎ ክሳብ ተሓድሽ ምጽኣት ጎይታና ፍሉይ ይኹን። መልእኽቲ ናብ ዕብራውያን ምዕራፍ 5 ካብ ፈቕዲ 7 ስጋብ ፍጻሜ ኢየሱስ ብዛዕባ ምድሪ ኢየሱስ ኣብዛ ምድሪ እዚኣ ከሎ ናብቲ ካብ ሞት
ዘድሕኖ ዝኽእል ብርቱዕ ጋዕርን ንብዓትን ጸሎትን ምህለላን ኣቕረበ። ንኣምላኽ እዙ ስለ ዝነበረ ከዓ ተሰምዐ። ወዲ ኣምላኽ እኳ እንተኾነ በቲ ዝተቐበሎ ስቓይ እዙስ ምዃኑ ተማሃረ። ዕዩኡ ምስ ፈጸመ ድማ ነቶም ዝእዘዝዎ ዘበሉ ኩሎም ናይ ዘለዓለም ድህነት ምኽንያት ኮኖም። ኣምላኽ ከዓ ከም ማዕረግ መልከ ጸዴቕ ሊቀ ካህናት ገበሮ። ብዛዕባ እዚ ነገር እዚ ዝበሃል ብዙሕ ነይሩና። ዘይቲ ሰሙን ድንዙዛት ስለ ዝነበርኩም ግና ክንገጸልኩም ብርቱዕ እዩ። ሕጅስ ድሮ መምሃራን ክትኮኑ እኳ ምትገባኩም ነይሩ። እንተኾነ ብዛዕባ ቃል ኣምላኽ መባእታት ትምህርቲ ከም ብሓድሽ ዝምህረኩም ይደልየልኩም ኣሎ። ጸባ ደኣ እምበር ዕጹም ብልዒ ኣይድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ ስለ ዝኾነ ብዛዕባ ነገር ጽድቂ ተመክሮ የብሉን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብተመክሮ ገዛእ ርእሶም ዝላመዱ ብፁሃት እዩ። ናይ ኣብ በረኸት ናይ ወልድ ፍቕሪ ናስ ቅዱስ ሃብቲ ኣብ ቅዱስ ጽዮን ኣብለ ሃዋርያት ከም ዝወረደ ኣብ ልዕለይን ኣብ ልዕሊ ሰላም ለኩልክ ኦ ኣምላኽ ዘለዓለም ቀዳማይን ዳሕራይን መጀመርታን መወዳእታን ዘይብልካ ብጥበብካ ዓብዪ ብስራሕኻ ሓያል ብምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር። በዛ ሰዓት እዚኣ ምሳና ክትብሉ ንልምነካ ኣለና። ገጽካ ርእየና ኣብ ማእኸልና እውን ምሳና ንበር። ልብና ኣንጽን ሰብነትና ቀድስካ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሓደገልና። ኦ ጎይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም እንቕርብ ግበረልና። ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ጎይታና ኢየሱስ ክርስቶስ ምስ መንፈስ ቅዱስን ኣሜን። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርያውን ኣገልጋሊውን ዝኾነ ጴጥሮስ ዝተነገረ ቃል እዚ እዩ። ጸሎቱ እውን በረኸቱን ምስ ኩልና ህዝበ ክርስቲያን ንዘላለም ዓለም ይኹን። ቀዳማይ መልእኽቲ ጴጥሮስ ምዕራፍ 1 ካብ 17 ክሳብ መፈጸምታ። እቲ ንስኻትኩም ኣብ ጸሎት ኣቦ ኢልኩም እትጽውዕዎ ንነፍሲ ወከፍ ከከም ግብሩ ብዘይ ኣድልዎ ስለ ዝፈርድ ኣብዚ ዘመን ዕሽነትኩም ብፍርሃት ንበሩ። ከመይ ካብቲ ካብ ኣቦታትኩም ዝወረስኩምዎ ኸንቱ ዝኾነ ህይወት ብደም እቲ ኣበርን ረሰትን ዘይብሉ ገንሸል ማለት ብኽቡር ደም ክርስቶስ ኢኹም ዝደሓንኩም እምበር ብጠፋኢ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም። ንሱ ቅድሚ ምፍጣር ዓለም ዝተሓርየ ኣብ መወዳእታ ዘመን ግና ምንታኻትኩም ዝተገልጸ እዩ። ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውን በቲ ካብ ምዉታት ዘተንስኦ ክብሪ እውን ዝሃቦ ኣምላኽ ኣመንኩም። ንሓቂ እናተኣዘዝክምዋ ግብዝና ብዘይብላ ፍቕሪ ኣሕዋት ነፍስኹም ስለ ዘጥረኹም ብንጹህ ልቢ ንሓደድኩም ተፋቐሩ። ብህያዋን ንዘላለም ብዝነብርን ቃል ኣምላኽ ኣብ ዘይጠፍእ ዘርኢ እምነት
ካብ ጠፋኢ ዘርኢ ኣይኮንኩምን ከም ብሓድሽ እተወለድኩም ከመይ ኩሉ ሰብ ከም ሳዕሪ እዩ ኩሉ ክብሩ እውን ከም ዕምበባ መረሩ እዩ እቲ ሳዕሪ ይነቅጽ እቲ ዕምበባ እውን ይረግፍ ቃል እግዚኣብሔር ግና ንዘላለም ይነብር እቲ ንዓኻትኩም ዝተበሰረ ቃል ከዓ እዚ እዩ ኣቱም ኣሕዋተይ ዓለምን ዝወቱን ኩሉ ሓላፊ እዩ ነዚ ዓለም እዚ ናብዚ ዓለም ዘሎ ኩሉ ናይ ጎይታናን አምላክናን ናይ ወድኻ ክብሪ ወንጀልን ምስጢርን ንቅዱሳንን አገልገልትኻ ሐዋርያት ዝገለጽካሎም ንስኻ ኢኻ ካብ ምሕረትኻ ዝኾነ ብዘይ ስፍሪ ዓብይታ ሃብቲ ጸጋ ዝሃብካዮም ዘይምርመር ብዙሕ ምሕረትኻ ክሳዕ ወሰን ዓለም ከይስተምሩ ንሰደድካዮም ንስኻ ኢኻ ኦ ጎይታናን ኣብ ውርስቶምን ብጽሕቶምን ንምውራስ በቕዓና ክትገብረና ንምለካለና ብመገዶም ክንኸይድ ኣሰሮም ክንስዕብ ኩሉ ግዜ ንዓቶም ክንምልስ ብፍቕሮም ክንጸንዕ ብሰናይ ኣምልኮ ኣብቲ ድኻምን ክፍሊ ህልውናን ጸጋ ሃበና ወቀባ ለቤተ ክርስቲያንከ እንተ ሰራርካ በእንቲአሆሙ ወባርክ ላዕለ ዋጋ መሬትከ ወአብዝሃ ለዛቲ አጸደ ወእንተ ተከልካ በየማንከ ቅዱስ ኦ ጎይታ ብጎይታና ኢየሱስ ክርስቶስ ምስ ዘለካ ክብርን ምስ መንፈስ ቅዱስን ምስጋናን ጽንዓትን ለምን ሁሉ ሰዓን ዘላለም ዓለም መሰረት ሕግ ካብ ዝኾኑ ንጹሓት ሐዋርያት ተረኽበ ዚዛና ግብረ ሐዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሰ ገብርከ ክንፈ ሚካኤል ግብረ ሐዋርያት ምዕራፍ 4 ካብ ቁፅሪ 1 ክሳብ 12 ንህዝቢ ክነግሩ ከለዉ ካህናት ሓለቓ ሓለውቲ ቤተ መቕደስን ሰዱቃውያንን መጽዎም ንህዝቢ ስለ ዝመሃሩን ትንሣኤ ካብ ምውታት ብኢየሱስ ስለ ዝሰበኹን ሓሪቖም ኢዶም ዘርጊሖም ሓዝዎም ምድሪ መሲሑ ነበረ እሞ ክሳዕ ንጽብሒቱ ናብ ቤት ማእሰርቲ ኣተውዎም ካብቶም ነቲ ቃሎም ዝሰምዕዎ ብዙሓት ኣመኑ ቁጥርቶም ሰጉት ከዓ ኣሳት 5,000 ኮነ ንጽባሒቱ ድማ ኮነ መኳንንቶምን ዓበይቶምን ጸሓፍቶምን ምስኦም ድማ ሃናሊቀ ካህናት ቀያፋን ዮሃንስ እስክንድሮስን ካብ ዓልየት ሊቃውንቲ ካህናት ዘበሉ ኩሎምን ኣብ ኢየሩሳሌም ተኣከቡ ኣብ ማእኸል ደው ኣቢሎም ድማ በናይ ሓይሊ ወይስ በናይ ስሚኹም ነዚ ዝገበርኩም ኢሎም ሓተትዎም ሽዑ ጴጥሮስ መንፈስ ቅዱስ መልኦም በሎም ኣቱም መኳንንትን ህዝብን ዓበይትን ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንሱ እውን ብዝሓወየሉ ካብ ንምርመር ብስምቲ ንስኻትኩም ሰቐልኩምሞ እሞ ኣምላኽ ካብ ሙታን ዘተንስኦ ኢየሱስ ክርስቶስ ናዝሬታዊ ብኡ እዚ ኣብ ቅድሜኹም ጥዑዩ ደው ኢሉ ከም ዘሎ ኣብ ኩላትኩምን ኣብ ኩሉ ህዝቢ እስራኤልን ይፈለጥ እቲ ንስኻትኩም ነደቕቲ ዝነዓቅኩምሞ እሞ ርእሲ መኣዝን ዝኾነ እምኒ ንሱ እዩ ብኡ ክንድሕን ዝግባእ ካልእ እስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን ናይ እግዚኣብሔር ቃል መልአ ዓበየ ተላዕለ ድማ ቅዱስ ቤተ ክርስቲያን በዚሑ ተወሰኸ
ጎይታና ኢየሱስ ክርስቶስ ከአዛ አምኑ በዝሑ ቅዱስ ቅዱስ አምላክ እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ኣብ ክንዲ ሳወዳ ወዱ በጃ ክኸውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዚ መዓዛ ዕጣንናን ተቐበል ኣብ ክንዱ ድማ ብዝሕስ ሓይልኻን ምሕረትኻን ካብ ላዕሊ ዝኣኸልና ካብ ኩሉ ጽዩዕ ጨና ኃጢአትና ንጹሃን ክንኸውን ግበረና ኦ መፍቀሬ ሰብ ኣብ ቅድሚ ንጽህናኻ ምስጋና ክነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ክነገልግል የብቃዕና ተንስውለ ሰላም ለኩልክሙ ሰላም ከዚሆን አስተወቋ ከመተዘከራ ለቅድስት አትግባኝ ታወራት ርቲት በእግዚአብሔር መንቲና ሐዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን በእግዚአብሔር ወግናዕቲ ዝኾነ ጸልዩ ሰልጣን ጳጳስና አባ መቃርዮስ ተዘከር እግዚኦ ኤጲስቆጶሳት ቀሳውስት ሰማይ ከማዕረፍን ውስጥ በሰላም ይሲም ለነ ይንቲሁ ነባብሔር ተዘከር ወሂና ወሃዊና ሎኖሙ ዋይረፉ በርቲት ሃይማኖት صلي بعد محبرنا وقبل كلنا تذكر يوم محبرنا معروفهم وصفهم كما يكون لك زن ولك العط وإزرات يقول فقدك قدست ومسيت ويتنس وصلت وصقوان نكزيو لنا العبوتيك ولا الله مصوم درينا تانسك يو أملاكي ويسروا وصركوا كلهم كما قدسك الله يسألوا قدس ورك اسمك وزوك كسا يكون بركة ألف علافات وتليت علافات لقبروا فقدك بكل زي بحدو ولك زوت لكم زيو ومثل قدوس منفس سمات ويهزي زيني وزلفني والعالم عليه دهنات نلمنك كبر زت ملاخي قدست كل غزي دنقل زخانخي ولاليت املاك عند كريستوس دس يبلخي ኃጢአትና ከሐርገልና ጸሎትና ላብላ علينا الفقر ولدخ አድርግልና በሐቂና ጽድቅ ብርሃን ዝኾነ ክርስቶስ አምላክና ወለድክልና ደስ ይበልኺ ኦ ንጽይትን ድንግልን ነፍሳትና ምሕረት ክገብረልና ኃጢአትና ከሐርገልና ናጎይታና ለምንልና ኦ ድንግል ማርያም ቅድስት ንጽሕትን ወላዲተ አምላክ ደስ ይበልኺ በሐቂ ምን ትስምንቲ ደቅ ሰብ ትልምኒ ኃጢአትና ከሐርገልና ና ክርስቶስ ወድኽ ለምንልና بحق نقست زخون خي ونسيت نقل دسي بالخي ناي بحرنا تمكحتي زخون خي دسي بالخي نعم علينا أملاكنا تولد خنا دسي بالخي أبغى قويتانا يسوع كريستوس ناي بحقي متعرق زخون خي محرت غيرو حطياتنا من تكحرقلنا كتذكرنا من كلنا آمين زوتو جزيا بارقاتم وزوتو جزيا تعنهروي جزيا سبواتو لمدعنينا نفر يا ساب كريستوس
ኢየሱስ ክርስቶስ ወንስግሎቱ ወንቃል ትዛቲዎ ከመ ይስረይለነ ጣዊነ ለዳዊት ወጥራን ለሰሎሞን ወቀርነ ለሳሙኤል እስመ ውእቱ ዘይቀድስ ነገሥተ ራውድ ራውነ ጴጥሮስ ዮሐንስ ወመልእክተ ራውነ ማርቆስ የእቴ ማርያም እስመ ዘውስተ ወይትለያኒ መጻው ተሰቅሎ እምኔሃ ለሙሴ ወካህናት ለአሮን ተወዎ ሮይ ለዘካርያስ ገብርዋ በገመነ ወአሮን ናይገና የሐርግ ወጀሮ የጻለ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ያዜመውን ታስልስት ድንግል ማርያም ተወልደ ጌታ ያረሰለና ቅዱስ እግዚአብሔር ተጠምቀ Senhor,
ጸጋ ዘእግዚአብሔር የሃሎ ለአምላክ እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ኃይሊ ዘለዎ ንኩሉ ነፍሲ እውን ዝኽሉ ካብቲ ትጀሚሩ ነበረ ብርሃን ዓለም ዝፈጠረ እዩ ናኺ ወዝመርቕ ዘይኽልባ ጎዘብ ካብ ማዕቀብ ጸልማት ዘብጻኸና ዘይርከብ ብርሃንካ ጸጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካልና ኩሉ ሰዓት ካብ ባሮት ዘይርሕቕ ምስኣቶም ትነብር ነታ ብምፍራን ብምርዓድን እትልሙና ነፍሲ ዘይጽነን ቅድሚ ሓሳብ ኩሉ ትፈልጥ ቅድሚ ሕናኻ ዝምርምር ከይለመና እዮ ዘልየና ፍሪጡ ፍቓዱ ይበልና ብዘይምጥርጣር ክንፍሖ ከለና ሰማዕና ዘይምርመር ብርሃን ጉሰራዊ ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ወጎይታ ንሕና ቋረፅካ ነመስግነካ ኣለና ኢየሱስ ክርስቶስ ሰማዕና ቅዱስ ለማማን ኮኖም ቃለ ስውራን ብርኩሰ ለውራን ብርሃን ብርሃን ካሳ አምኖት ወረለም ለጽግዚ ወግታት ማዚ ፈወሰ ለስማም ለስሙዋን ለሞዘልቦ ወለጸን መሳቀ ወዘገብረ ብርሃነ ፀሐይ ዘያህር ማይቶ ዘይጠብ ፀሐይ ዘዘልፈ ያበርድ ቅዱሳን ወኩሎ ተቀለለ ሰርጎ ዓለም በስምረትኩም ጋደ ለኩሉ ሰረቀ ለሰምናይ ተማት ያለ ነፍስ ወኩሎ ዘይደሉ አቅረም ካለ ገባሬ ማየት በኩሎ ሰርጎ ዓለም ሳራሪ ዓለመት ጥበብ አይመሮ ማብዛሉም ቅዱሳን ተፈኖ ዘሉና ዘይትነሰቶ ዘይተርኩ መንዶ ዘያስተር ዜናዊ ሰቦ አንተ ወመን ክርስመ ከወንተ ዝንዶና አፍሪካ ነው የተሰጠው ዚኦ ኪያ ጎይታ ንዙይ ቅዱስ ምስጋና ንሳልሳይ ጊዜ ናባኸ ነቕርብ ኣለና ዘይልወጥ ናትኻ እምነት ሃብኻና ብኡ ከዓ ማእሰር ሞት ክንስዕር ገበርኻና ካብ ሰብ መራሕቲ ሕልና ዝሃብኻ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብኻና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርኻልና ኣብ ማእኸልና ኮይንኻ ድማ ዓረቕኻና ኦ ጎይታ ነቶም ዝልምኑኻ ስምዐዮም ኦ ጎይታ እዞም ንኣንሕና ንልምነካ እውን ኣይንከሰስ ኣብ ግዜ ክስም ኣብ ልዕሊ ጸላኢና ደኣ ዓወት ሃበና
ካብ ምትላል ጸላይ ክንሕሎ ዘይቋረጽ ጸሎት ሃበና ኦ ዘላለማዊ ንጉስ ስማዕ ንመበለት አጽናዕን ንዘኽታማት ከዓ ተቐበል ብሓጢኣት ንዘረኸሱ ብምሕረትኻ አንጽእ ንዓያሹ አለብም ንጥፉዓት መልስ ኣብ ቤት ማእሰርቲ ንዘለዎ ድሕን ኦ ጐይታናን አምላክናን ብሩክ መንግሥትኻ እዩሞ ንኹልና ጸግዒ ኹነና እስመለ አሜን ወላዮ አምላክና አሜን ውሉ ይቀበለልና አሜን ለይበሉም ለአሜነ ሥላሴ ይመልሰና ኪዳነ ቃሉ በሕገ ወንጀሉ ይሐልወና መላእክትን በጽራርያም ጻድቃንን በገዳም ሐዋርያትን በአጽናፈ ዓለም ሰማዕታትን በደም ለጽንዓ አምላክና አለናም በሃይማኖት በምግባር በጾም በጸሎት የጽንዐና ዓደናም ሰላም ይግበረልና ድልናዮ ምድር አሜሪካም ዓለም ሁሉ ሰላም ይግበረልና ልዚ ዕለት እዚ ልዚ ሰዓት እዚ ለብጽሐና አምላክና ዝኸረምትን በሰላም ፈጽሙ ለብርሃነ መስቀሉ በሰላም የብጽሐና ልሞቶ ሕዋትና ቤተሰብና እግዚአብሔር ነፍሲ መሐረና ተሰደዱ መላብ ገዞኦም በሰላም በክብሪ ይመልሰልና ንተወለዱ ሕፃናትን ያዕብየልና ካብ መከራ ሥጋ ካብ መከራ ነፍሲ ይሰውረና ኦ እግዚኦ አይርብ ነፍሰ ገብርከ ክንፈ ሚካኤል ሃገረ ሕይወት መንግሥተ ሰማያት አውርሰልና በቅዱሳን ቦታ ደምረልና በአብርሃም በይስሐቅ ጽጋዓን ብረልና ሰላም ለሕረረና አምላክና ሰላም ያውዕለና ካብ መድኃኔዓለም ካብ ኢየሱስ ክርስቶስ በረከቱ ረድኤቱ ያውዕለና ይሕድረልና አቡነ ዘበሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ምድሪ ይኩን ናይ ዕለት መግብና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ አድኅነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኢሞ አሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ድሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥቦም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰርየልና ናፈትህ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን ወመልአከ አብየሃ ወቆመ ቅድሜሃ ወይቤላ ተፈስሒ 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 ወማርያም ሊተጸጋ ቡርክት አንቲ እምአንስት ተድኅል ለነ ኢየሱስ ክርስቶስ ስብሐት ወክብር ይደሎ ስሉስ ቅዱስ አብ ሰላም
ለኩልክሙ እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንትሙ ዘትሬዩ ወይርዩ ወፈተው ይስሙ አንትሙ ዘትሰሙ ወይሰሙ ወለክሙ ብፁዓት ዓይንቲክሙ ለረያ ወአእዛኒክሙ ለሰማ ወከማሆሙ ለእነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን በእንተ ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ ንጽልየሉን ንምነሉን ግዜ ክንዝክሮም ዘክሩና ንዝበሉና ዘክር ኦ እግዚአብሔር አምላክና ብሞት ንዝቀደሙና ዕርፎም ንዝሓመሙውን ብቁልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርበሎና ንዘለዓለመ ዓለም ኣሜን። እግዚኦ አምላከ ኃያላነ መኑ ከማከ ኃያል አንተ እግዚኦ ጽድቅ ያድከ እንደ ትኬንን ኃይለ ባይ ኣብ መኽሪ ቅዱሳን ኣዝዩ ዘፍርህ ለው ኩላቶም ዘሸብር ኣምላኽ እዩ። እግዚአብሔር ኣምላኽ ሰራዊት ከማኻ ስልጡን መን እዩ? ዎ ጎይታ እምነትካ እውን ኣብ ዙርያኻ ኣሎ። ንትዕቢት ባሕሪ ተገዝኦ ማዕበላቱ እንተተንስኡኻ ንስኻ ተህድኦ። እግዚኦ አምላከ ኃያል መኑ ከማከ ኃያል አንተ እግዚኦ ወጽድቀከ ያወደከ አንተ ትኮንን ኃይለ ባሕር አምላከ ኃያላን መኑ ከማከ ኃያል አንተ እግዚኦ ወጽድቅ
እግዚአብሔር በሁሉ መንፈሳዊ ልዑል እግዚአብሔር በሁሉ መንፈሳዊ በረከት ንኩልና ይባርከና ይቀድሰና ልዑል እግዚአብሔር በሁሉ መንፈሳዊ በረከት ይባርከና ይቀድሰና ልዑል እግዚአብሔር በሁሉ በረከት መንፈሳዊ ይባርከና ይቀድሰና ልዑል እግዚአብሔር በሁሉ በረከት መንፈሳዊ ይባርከና ይቀድሰና ናብ ቅድስት ቤተ ክርስቲያን ምእታውና ሁሉሳ ብምፍራሕን ብምቅንጥቃጥን ምስ ዘገልግልዎ ብግዚኡ ብሰዓቱ ምስ ዘመስግንዎ መላእክቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድኃኒናን መፍቀሬ ሰብ ንቅዱሳን ደቀ መዛሙርትኻን አገልገልትኻን ንጹሕ ሐዋርያትኻ ክሳዕ ወሰን ዓለም ዘሰደድካዮም ንስኻ ኢኻ ናይ መንግስትኻ ወንጀል ክመርሑን ክሰብኩን ኣብ ውሽጢ ህዝብኻ ዘሎ ደው ኩሉ ደውየ ኩሉ ሕማም ከሕውን ካብ ዓለም ኣቐዲሙ ዝነበረ ሕው ምስጢርካ ክምህሩን ዝለዓካዮም ንስኻ ኢኻ ሕጂ ከዓ ኦ ጎይታናን ኣምላክናን ብርሃንኻን ጽድቅኻን ላኸልና ናይ ልብናን ናይ ህልናናን ዓይንታ ብርሃልና ቃል ቅዱስ ወንጀልካ ብጥምዓት ክንሰምዕ ዝበቃና ግበረና ከምዚ ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይሁን ኣብ ክዲ 1:30 ሰናይ ፍረ ኣብ ህይወትና ክፈርዲ ይባርከና ናይ ህዝብኻ በሳ ክትሓድግ ንመንግስተ ሰማያት እውን ዝትዳለወናዮ ክንኸውን ብሩክ እግዚአብሔር አብ ሀዜ ኩሉ ዓለም አምላክነ ወውሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወውሩክ መንፈስ ቅዱስ በራቅሊጦስ መጽኒ ወመንጽሔ ኩልነ ሃሌሉያ ቅዱሳ ዜና
ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ቃለ ወልደ እግዚአብሔር ወንጀለ መንግሥት ሰው ወጽድቆ ዛወፈኒ አፎይክከ እሁድ መንግሥተ ሰማያት ቀሪባ ያሞ እመኑን ተነስሑ ዝቃል ዘግዚእነ አምላክነ ወመድኃኒነ ኢየሱስ ክርስቶስ ለክብረ መንግሥቱ ወትረ እስከ ለዓለም ዓለም። ናይ ዮሐንስ ወንጌል ምዕራፍ 18 ወፅሪ 1 ክሻብ 18 ኢየሱስ እዚ ምስ በለ ምስ ደቀ መዛሙርቱ ንርማ ቄድሮን ሰጊሩ ናብታ ኣትክልቲ ዘለዋ ቦታ ኸደ። ምስቶም ደቀ መዛሙርቱ እናባኣተወ ኢየሱስ ደቀ መዛሙርቱ ናብታ ቦታ ብዙሕ ግዜ ይከው ስለ ዝነበሩ እቲ ሓሊፉ ዝህቦ ኣሕሊፉ ዝህቦ ይሁዳ ከዓ ንታ ቦታ ይፈልጣ ነበረ። ስለዚ ይሁዳ ነቶም ጭፍራ ወታደራትን ገለገላው ሊቀ ካህናትን ፈሪሳውያንን መሪሑ ፋኑሳትን ዝነድድ ሽግን ኣፅዋርን ሒዙ ናብኡ መፀ። እሽዑ ኢየሱስ ነቲ ኩሉ ክመጾ ዘለዎ ነገራት ፈሊጡ ወፀ እሞ ንመን ትደልዩ ኣለኹም በሎም። ንሳቶም ኢየሱስ ናዝራዊ ኢሎም መለሱሉ። ኢየሱስ ድማ ኣነ እየ በሎም።
እዚ ዝትሕዞ ይሁዳ ድማ ምስኣቶም ደው ኢሉ ነበረ ሽዑ ኣነ እየ ምስ በሎም ናሕደርደሩ ናብ ምድሪ ፃሕ ኢሎም ወደቑ ከም ብሓድሽ ድማ ንመን ትደልዩ ኣለኹም ኢሉ ሓተቶም ንሳቶም ከዓ ንኢየሱስ ናዝራዊ ይበልዎ ኢየሱስ ከዓ ኣነ እየ ዶ ክብለኩም ኣለኹን እምበኣር ንዓይ ካብ ደለኹም ነዚኣቶም ይኹዱ ሕደግዎም ኢሉ መለሰሎም እዚ ከዓ ካብዞም ዝሃብኻኒ ሓደ ኣያጥፋኹን ዝበሎ ቃል ምንቲ ክፍፀም ኮነ ሽዑ ስምዖን ጴጥሮስ ሰይፊ ስለ ዝነበሮ ሰይፉ መሊሑ ንገሊያ ሊቃ ካህናት ወቂዑ የማነይቲ እዝኑ ቆረጾ ስምቲ ግልያ ከዓ ማልኮስ ነበረ ኢየሱስ ከዓ ንጴጥሮስ ሰይፍኻ ናብ ሰጋብኡ ምለሶ ነቲ ኣቦ ዝሃበኒ ጽዋዕ ዘይሰትዮ ድዩ መሲሉካ በሎ ኢየሱዕ እቶም ጭፍራ ወተደራትን እቲ ሓለቃ ሽሕን ኣቶም ገላውን ኣይሁድን ኢየሱስ ሒዞም ኣሰርዎ ሓና ነቲ በታ ዓመት እቲኣ ሊቀ ካህናት ዝነበረ ቀያፋ ሃምኡ ስለ ዝነበረ ቅድም ናብ ወሰድዎ ቀያፋ ከዓ እቲ ኣብ ክንዲ ህዝቢ ሓደ ሰብኣይ እንተሞተ ይሕይስ ኢሉ ንኣይሁድ ዝመኽሮም ነበረ ስምዖን ጴጥሮስ ከዓ ምንቲ ሓደ ካልእ ወዲ መዝሙር ኮይኑ ንኢየሱስ ሰዓቦ እቲ ካልእ ወዲ መዝሙር ኣብቲ ሊቀ ካህናት ፍሉጥ ዝነበረ ምስ ኢየሱስ ናብ ገዛ ሊቀ ካህናት ኣተወ ጴጥሮስ ግና ብወፃኢ ኣብ ኣፍ ደገ ደው በለ እቲ ኣብ ሊቀ ካህናት ፍሉጥ ዝነበረ ካልእ ወዲ መዝሙር ከዓ ወፀሞ ነታ ሓላዊት ማዕፆ ነጊሩ ንጴጥሮስ ኣእተዎ ሽዑ እታ ማዕፆ ትሕሉ ገረድን ጴጥሮስ ንስካውዶ ካብ ደቀ መዛሙርቲ እዚ ሰብኣይ እዚ ኢኻ በለቶ ንሱ ግና ኣይኮንኩን በለ ቁሪ ስለ ዝነበረ እቶም ገላውን ኣገልገልትን ሓዊ ኣጉሖም ደው ኢሎም ይስሕኑ ነበሩ ጴጥሮስ እውን ምስኣቶም ደው ኢሉ ይስሕን ነበረ በወልድ ዝኣመነ ንዘለዓለም ህይወት ኣለዎ እጅካ ኩሉን ዝሓዝካ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርሕራሕኻ ንልምን ንደለለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያንካ ዘክር ሃሌዮ በእንተ ሰላም ቤተ ክርስቲያን
አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ሁሉም ሕዝብን ምእመናንን ባርኮ ለኩል ከሙ መንፈስ እግዚአብሔር አብ ጎይታና መድኃኒታችን ኢየሱስ ክርስቶስ ወልድ ያዕርግ ነፍሳ በነንጠነስ ንስመ ተክነት ካብ ሰዓት ፍጥን ተኣመኖን ብዙሕ ዓመታት ናይ ሰላም ዋዕላ ሓልዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ሊቀና አባ ጦንዮ ሰማዕት ከመ ያድኅነነ ነፍሶ ወይስሕነነ ኖላዊ ወአቃቤ ዲበ መንበሩ አባ ይዝራ ወዲበለሳብሔር አበዊ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ሰላም ሁሉን ለህዝብ እግዚአብሔር አቦናን ጎይታናን መድኃኒናን ኢየሱስ ክርስቶስ ንልምነለና መፍቀር የሰብ ካብ ርሕርሓየኻ ንልምን ንደለለና ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ ኩራት
ብዘይ ምቁራፅን ብዘይ ምክልኻልን ቅድስትን ንእትን ፍቓድካ ክገብሩን ናትካ ክኾኑን ጸጋ ሃቦ ቤት ጸሎትን ቤት ንጽህናን ቤት በረከትን ድማ ግበሮም ንኣኻ ንባርኮትካ ካባና ንድሓር ንዝመፁን ንዘለዓለም ሰናይ መዋዕልሃ ኦ ጎይታ አምላከይ ተንስሞ ጸላእትኻ ይበተኑ ብሩክን ቅዱስን ስምኻ ዝጸሉ ኩሎም ካብ ቅድሚኻ ገጽ ይርሓቑ ህዝብኻ ግን ኩሉ ግዜ ፍቓድካ ብዝገብሩ ብበረከትን እልፍ አእላፋትን ትኢሊታዊ አእላፋትን ብሩካት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም አሜን ንበል ኩልና በጥበባ እግዚአብሔር ጸሎተ ሃይማኖት አምላክ እግዚአብሔር አዜኩ ገባሬ ሰማያት ሰማይ ምድር ጎይታ በኢየሱስ ክርስቶስ ዓለም ከይተፈጥረ ብዙ ዝኾነ ወደ ዋይና ምን ታብራ ታብራኛ ላሰባላምባ ስለሆነ ቁጥር ዘይኮነ መለኮቱ ብሳማዕ ዝኾነ ኩሉ ዝተፈጠረ ብዘይካው ግና ኣብዚ ምድሪ ዘሎ ይኹን ወይ ካብ ሰማይ ዘሎ ምንም ዝተፈጠረ የልቦን ምእንታና ንድሕነትና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮይኑ ድማ ንመንጴላዊናቶስ ምግባና ተሰቕለ ዝተቐበለ ሞተ ተቐብረ ሳሳናሳና ተጻፈ አመበልሳታይ ማቲ አሙታ ተብሪተስተ ቶሬሊ ናሳ አቢማናቶ ታመተ ማደጅ የዋልናታ የርበድ ኮንፍሌክሲዩ ናስስወን ወዳታ የፍዮ ወይታ ወይም ዝኾነ ካብ ዝሰረጸ መንፈስ ቅዱስ ምስታብን ወልድን ዝፈቅደሉ መንፈስኑ ሐዋርያት ጉባኤ ዝኾነ ሰላምቲ ቅድስት ቤተ ክርስቲያንና ምን ንእድገት ባንቲ ጥምቀት ናምን ትንሣኤ ሙታንን ዘለዓለም ማለት መስቀል ተስፋ ንገር ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ይቀበል ንጹሕ ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቀን ዘለዎ ኣብ ህሊናኡ ዝሙትን ካልእ ሓሳብን ዘለዎ ኣይቕረብ እደይ ካብ ስጋዊ ርስሓት ከም ዝነጻኹ ከምኡ ድማ ናብ ኩልኹም ሓጢኣት ንጹሕ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኩም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ ናይ ካህን ቃል ዘስተሓቐረ ወይ ዝሰሓቐ ዝዛረበ ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንከሎ ንጎይታና ኢየሱስ ክርስቶስ ከም ዝቖጥዖ ኣብ ልዕሊኡ ከም ዝሻለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕልቀት ሓጢኣት ወይ ካብ እግዚኣብሔር ገሃነም እሳት ክቕበል እዩ ኦ
ጎይታን አምላክናን ገባር ስርዓትን ወሃብ ሰላምን ፍቅርን ክፉ ህሊና ቂምን ቅንዓትን ስጋዊ ህትወትን አርሐቀለይ ፍቅርን ሰላምን ብዘለዎ ብዘመን ብሰናይ ናብራውዖም ምስ ዘመርኳ ቅዱሳን አገልገልትኻ ክጽንበር እውን ከፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ እሞ ምስጋና ንዘለዓለም ዓለም ናትካ እዩ እሞ ንኣኻ ከመስግኑ ንኩሉ ህዝብካ ሓደ ዝገበርካዮም ንስኻ ኢኻ ዘላለም ዓብይ እግዚአብሔር ንሰብ ብዘይ ጥፋት ዝፈጠርካዮ ቀደም ብቅንዓት ሰይጣን ናብ ዓለም ዝኣተወ ሞት ብምምፃእ ሕያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኸበት ሰላም ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ ኦ ጎይታ ኣብ ልቢ ኩላትና ስምረትካ ምላ ካብ ኩሉ ርክሰትን ዕዳን ጎይታ ኣብ ልቢ ኩላትና ስምረትካ ምላ ካብ ኩሉ ርክሰትን ዕብዳንን አንጽህና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ ትመጽእ ምዝካር ከይኸውን አንጽህና ንኩልና እውን ብመንፈሳዊ ምስምዕማዕ ንድሕድሕድና ክንስማዕማዕ ድልዋት ግበረና ጸለዮ ባንተ ሰላም ፍጽምተ ወፍቅር ተዓምሆ በበይናቲክሙ በአምሃ ቅድሳት ብዘይ ፍርዲ ውህበትኻ ንቅበል ሃበና ንስኻ እውን ሞቶ ዘይብላ ሰማያዊት እያ ብጎይታና በኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ለሙን ኩሉ ሰዓን ዘለዓለም ዓለም ኣብ ኮቴተ ቁርባን ዘቅዱስ ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎቱን በረከቱን ምስለ ኩልና ህዝበ ክርስቲያን ይሕደር አሜን። እግዚአብሔር ምስለ ኩልክሙ አየኩት
አሌሎ አልባቤከሙ ላኽና በረኸትን ረድኤትን እምፃና ቅዳሴና ቅዳሴ መላእክት ከም ተቐበልካ ተቐበለልና ኣምላኽና ከም ዝበዝሕ ዕለት ዝነት ብየማንካ ተሰቕለ ሽፍታት ዘከርካዮ ንዓና ድማ ምስ መንግሥትኻ ምስ ትመጽእ ተዘከረና ወዲ ሰብ መወዳእቱን ተጸበቐ እሞ መወዳእታ ኩልና ጸብቐልና ትኩሉ ነቕርቦ ዘለና ድማ ገጽካ ምርኣይ ይግበረልና ንብሰ ገብሩ ክንፈ ሚካኤል ናይ ነብሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኩን ኣለት መግብና ለመሃበልና ንዓን ዝበደሉና በደሎም ተቐደግናሎም በደልና ናውሳና እንደገና ክተዋድሕነና እምበር ፈተና ይተእትወና መንግሥትን ኃይልን ክብርን ዘለዓለም ናትካ ይመቕኘን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ከድንግል ይኽብ ስጋ ኸም ድንግል ይኽብ ኣደ እግዚአብሔር ተባዕት ጎይታ ሰራዊት ሰላም ለክለኹም ስበይ ካብ አንስት ብርክተይለ ፍረከርስኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ በልኪ ኃጢአትና ሰሪየልና ነፍርት ወድኺ ኢየሱስ ክርስቶስ ምንታና ሕረት ለምንልና ለይኩን ኢልናክሙ በሰማያት ልበክሙ አይምሮ ሀበ ዘትቀውሙ ወስም ቃለ ጽድቅ ዋጽምዑ ዜና ሰናየም ናሁ ንዜኑ ህላዌሁ ለአብ ዘሃሎ እምቅድመ ይትፈጠር ዓለም ወይህሉ እስከ ለዓለም እነሆ ዓለም ከይተፈጥረ ዝነበረን ክሳዕ ዘለዓለም ከዓ ዝነብርን ናይ ኣብ ህልውኑ ንዘንቱ ቅድሚኡ የልዎን ድሕሪኡን የልዎን ከምኡን የልዎን ንሱ ከመይ ምዃኑ ዝፍለጥ ከዓ የልዎን ዝፈልጥ ከዓ የልዎን ንሱ ቅድሚ ኩሉ ዝነበረ እዩ ሰማያት ከይተረኽበ ገጽ ምድሪ ከይተረእየ እምበታት ዘይቆሙ ነውሓት ኣየራት ከይተረሓቡ ብህልውኑ ህልው እዩ ቀላያት ከይዓመቑ ሓዝቲ ኣፍላግ ጃሕ ከይበሉ ብባህሪኡ ህልው እዩ ነፋሳት ከይነፈሱ ከለው መስመስታ ከይበለ መዋርግቲ ከይተመልሱ ድምፂ ነጎድጓድ ከይተሰምዐ ግዘፍ ደመናት ከይሓሰወ ببحريو لويو برهانات كي برهو سلمات كي تقارده برهان معلت كي بره ليتون كي سلمته ببحريو لويو سحاي بنوحات معلت كي ملخه ورحون بنوحات حي ليتي كي ملخه ሁሉ በባህሪው ህልው እዩ ከዋክብት ብልጭልጭ ከይበሉ መናፍስት ከይተናቀነቁ መላእክት ከይተፈጥሩ በባህሪ ህልው እዩ ቅድሚ ነባቢት ነፍስን ቅድሚ ማቲት ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ልዕሊ ዘሎን ሕውኡን ክሱቱን ፍጥረት በባህሪው ህልው እዩ ቅድሚ ግዜ ሰዓት ቅድሚ ለይትን መዓልትን ቅድሚ ኣውራርህ ዓመታትን ቅድሚ መዋዕል ዘማዋናትን በባህሪው ህልው እዩ ምስጋንኡ ካብ ገዛ ርእሱ ውዳሴውን ካብ ላዕሉ ካብ ባዕሉ ዝተረኽበ እዩ ሃብቲ ጸጋውን ምሉእ ፍጹም እዩ امبارخ ستي بعنا زتفلت زي قطرن زي سفرن هياولتو نزنتو بمخرير ترقوم بمخرير رقوم تمن تزازو مسعالونا مسعالو كابتا ناي دستا قندتنا بتفات وصانا كاب هيوتنا موتا كاب حارنتنا بارنت هاو تحت عروي تحتيات تغزانا نسوقنا انا نفطرتو يحدقنان شللون ايبلنان كم تزودلنا يوي تقيمنان بحاتيات فصمنا كنطفكا اي حدقنان
እኳዳ አፍቀረናን መሐረናን ረሐሐናን ካብ ኢድቲ ዝገዛእና እውን አናገፈና ነቡ መልአክ ምኽሩን የማና ኢዱን ኃይሉን ጥበቡን ተባጀውና መድኃንን ዝኾነ ወዱ ለአኸልና ካብዚ ዓለም እዚ ዝደለዮ ዝበለና ኩሉ ብኡ ፈጠረ ንቶም ዝሓረዮም ንኣቶም ፀውዐ ንቶም ዝፀውዖም ንኣቶም ከዓ ኣፍቀረ ንቶም ዘፀውዖም ንኣታቶም ኣኽበረ ንቶም ዘኽበሮም ንኣታቶም ኣጽደቐ ንቶም ዝጠዘቕሙ እውን ክብሪ ወዱ ክኸውን ንኣቶም ዘርአ ብኡ ከዓ ካብ ምትታን ናብታ ተዓቢ እምነት ኣከበና ንኡ እርባናት ህዝቢ ገበረና ንምስጋንኡ ከዓ ናብኡ ኣቕረበና ኣብ ቅድሚኡ ንሕያዋንን ንሙታን መዘከርቶኦም እንትከውን ናይ ነፍሲ ወከፍ ስማትና ኣብ መጽሓፍ ይወፅሓፈልና ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመያይረ እግዚእ ነፍሶ በሰላም ወይ ሲምለና የንቲሆ ኖላውያረ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሽኖዳ እንዘ ያኩቱ ከበጸሎቶሙ ወበስእለቶሙ የእስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ዝብኻበር ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባላን ኣብ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸቡ ኣግብረልና እምነት ቅዱስ ሥላሴ ይኸውን ክሳዕ መወዳእታ ስልፋ ዝፈጽመልና ጎይታ ኢየሱስ ክርስቶስ ንዝሓመሞ ዝብኻብ ፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብኩል መገዲ ምርሓዮሞ ብሰላምን ብጥዕናን ነናቦቶም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩ ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ጽንዓት ሃያላት ዝኾኑ ምለስ ኩሉ ሰዓት ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወአምላኽና ነፍሲ ወከፍ በብስማ ብቅድሚ ሓያላት ዝኾኑ ሰላም ኣብ ዝሓሎም ብቑኑዕ ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ኦ እግዚኣብሔር ነፍሰ ገብርከ ክንፈ ሚካኤል ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብመሪን ብመረን ብመብራህትን መጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ምርካብ ኣብዚ ምሳና ተኣኪቦም ዘለዉ ኩሎም ዳሕራሃሎም ኣብ ቅድመ ፍሬን መደንገጽን መንበርካ ምጽዋት ዘቕረብልካ ኩሎም ተቐበለሎም ተጨነቐ ሰብነት ኩሉ ዓጐስ ምስሉ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእንቲ ተታሕዙን ወኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጐይታ ህዝብኻ ኣድሕን ርስኻውን ባርኽ ንዘለዓለም ሓልዎምን ኣዕብዮምን ማሮም እግዚኦ ተሳሎሙ ለሊቃነ ጳጳሳት ጳጳሳት ቀሳውስት ዲያቆናት ወኩሎሙ ህዝበ ክርስቲያን ህላዌ ከይተፈልጠ ወረደ ኣብ ሰለስነቱ ከይተፈለየ መፀ ካብ ሓድነቱ ከይተነጸለ ወረደ
ካብ መንበሩ ዘይዘንበለ ኣብ ማሕፀን ድንግል ሓደረ إلى تنبر ኣብ ኩሉ ምሉእ ከሎ ኣብ ማሕፀን ተፀንሰ ኣብ ላዕሊ ከይጎደለ ኣብ ማሕፀን ተወሰነ ኣብ ምድሪ ከይተወሰኾ ድማ ተወልደ ውስተ ጽባሕናት ብዘይ ሓጢኣት ፍጹም ሰው ኮነ ሰበክቲ ወንጀሉ ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተረአየ በቦ ኸበረ ብመላእክቲ ተመስገነ ብደቂ ሰብ ተወደሰ ባዕሉ ብባዕሉ እውን ተቐደሰ ናይ ክብሪ ምስጋና ሰማይን ምድሪ መልአ ንሕና እውን ብልብና ኣይንዕርፍ ቅዱስ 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 እናበልና ናይ ክብሪ ምስጋና ኩሉ ክሳዕ ነመስግን ንስኻ በኣፍ ኩሉ ትመስገን ብሓቂ ኢየሱስ ክርስቶስ ቅዱስ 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 ኢኻ ንኩሎም ቅዱሳን እውን ብሕያውነቱ ቅዱሳን ክኾኑ ሃቦም ንሳ ከዓ ከይትጠፍን ዘይትጠፍን ዘይትልወጥን ቅድስንኡ እያ ዓይኒ ዘይረአዮ ዝንውን ዘይሰምዖ ኣብ ልቢ ሰብ ከዓ ዘይተሓሰበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱ ንንጹሓን ሃዋርያቱ ስርዓት ምስጢር ቁርባን ኣረአዮም አንስ እተን ነውሪ ዘይብለን ቅዱሳትን ብፅዋትን ዝኾና ዳው ህብስተ ልዕለ ሓዘ ንኣምን ናብ ሰማይ ናብኻ ናብ ኣቡኡ ጎይታ ኩሉን ልዕሊ ኩሉን ዝኾና እግዚኣብሔር ቀዊሉ ጠመተ ኣመሰገነ ወረሰ ድማ ድቃ ከምኡ ከዓ ነቲ ጽዋ ማይን ወይንን ሓዊሱ ኣመስገነ ባረከ ቀደሰውን ንደቀ መዛሙርቱ ድማ እዚ ናይ ብሓቂ መስተ ህይወት ደመይ እዩ ካብኡ ዝሰተየ ናይ ዘለዓለም ህይወት ኣለዎ ውሰዱ ኩልኩም ካብኡ ስተዩ እናበለ ሃቦም
ትወንቶም ብድሕሪኦም ዝመፁ ነዚ ምልክት እዩ ክሳዕ ዝመጽእ ከዓ መዘከርታይ ከምዚ ግበሩ ብስመይ ኣብ ዝተላኸ ኣብዚ ብኩሉ ግዜ ድማ ሞተይን ምትንሳኤን ናብ ሰማያት ምዕራገይን ኣዘንትዉ ነዚ نظام زتاكنا نحن ونت زي حمم حمامون نزنتو نت زي موت موتو نزنتو بتاع مسرق مزامرتو زرف قلاليتي بفقاد بون بناي جزارسون فقاد نفسون ما توفيه نتخلو زحازه حزوون تجزاي خلو أسرون تي هي ود أملاك أسرون ساتهم بقطع وتتون السجن بفقري صحابهم كمتي أو قدمي مقصفتو زي الزرف هي بقع يدريهم دحريهم ناس دحريهم ناس عبا كله وسدوون تلك أنا ملايت بفرات برعاد زقوم الله عم جماعة يعدوا بلوهم نتي حداق حطيات حط بلوهم نتي عبد العلم وكان انت فردوهم نتي سرافيل زودي زدف الله معكلي زودي زدف الله معكلي لشوخ دف الله نتي نكربيه زلبسو من نلقاسي كأي حكم جال بسوه نتي شروبيه الباكنا في حوي تشفينهم زخول اللو نوكي باري عيدو أتريدو قصو صفعوه نتي سراويت ملايت بعبي سنبادة زسقدو اللو ناك الساعة علو أفقدميو تنبرخوخو أيه كم زي زبالة تحتنا كم يتولى تحتنا أيو كم زي زبالة تقستخا كم يزبالة تقستيو كم زي زبالة عقلخا كم يزبالة عقليو أيه كم زي زبالة حياونتخا كم يزبالة حياويو حياونتيو أيه فقري خصاق ندزي زاك كل نسم فقار نودي أملاك كم من ورو فقري صحاوك ساموتك عبصحو نتي عبسا زي ولو كم عبسنيا سقلوو نتي هو زفترة مسقبلنيا تحت قصروو آيتن لعدام زفتر عيدا بشناكر عم مسكال تشنكرا آيتن عب جنة زتمسال سمالا لسايقار بمسمار عم مسكال تسمارا عيدا اللي لهاكاهو لا دام تكنوا بكنوا تمسكالم I got عن صوصة وسجنت تكنوا بكنوا تمسكالم آياتنا نعدام زفتر عيدام بشنكارا مسكال تشنكرا آياتنا عوغنت زلت ملالس عيقار بمسمارا مسكال تسمارا آياتنا عدام منفسي وتوف زوللو عف مسحابات تحاوس مسي ستايا آيانا ولد مكرو كزارب زخل آيانا لسان آيانا كنافر آيانا نعافيو نافقر ولدو مكران كنقر كبلو لبي خفال هلينا يعرم نفسي ترعير سقايدك زي موت الموت كسعرا موت الموتات كحيوم موتا ولا لا تفكر
ኢየሱስ መድኃኒነ ክርስቶስ ንጉሥነ ጻድቃን ወአምጽኡ አፈዋተ ከርቤ ህውሰ ወንዘ ገርዜን ንጹህ ለገንዘብ ተሰጋሁ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጎይታ የመበለና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ኣብ ዮርዳኖስ ተጠምቀ ኣብ ዕንጨይቲ መስቀል ዝተሰቕለ ኦ ጎይታ ይቕረበለልና ተዘከረ
ሳልሳይ መዓልቲ ንነፍሱ ስጋው ቅዱስ ሕያው ዘኢይመው ዘተንሥአ እሙታን ካብ ምውታት ብዘይ ጥፋት ፈጺሙ ተንሰ ካብ ባርነት ሓጢኣት ከዓ ሓራ ገበረና ብታ ስጋት እያ ድማ ብሓይሊ መለኮቱ ናብ ሰማያት ናብቲ ናይ ጥንቲ ህላው ያረገ አድኅኑ አርሥቲክሙ ቅድመ እግዚአብሔር ቅዱስ ዘይቀድስ ለብሰን ምስጋና መኖሰን ኩኖ ፀሃነ በቱም ኩላትያት ወነከረለሰ ምስተር ከመለኮታዊ መለካይቶም ጌታ ለዓለም ዓለም ለወበልዑል ድምፂነ ክትቕበሎ ዘይትከኣል ቅዱስ መንፈስኻ ክትሰደልና ምሰቦታትና ቅዱሳን ሐዋርያት ዝኣተኻዮ ቃል ኪዳንኻ ዘክር ኣብ ሰማያት ዘለኻ ኣቦና ስምኻ ይመስገን መንግስትኻ ትምፃእ እናበልና ክንፅውዐካ ምሕርካና ኢኻ እዚ መንፈስ ቅዱስ እዚ ዘይምርመር ጉድለት ዘይብሉን እዩ እሞ ኣብ ላዕሊ ካብ ልዑል ሰማያት ይምፃእ ነዚ ህብስቲ እዚ ንዝፅዋዕ እዚ ይቀድስ ነዚ ህብስቲ እዚ መስተ መሕያዊ ስጋ ሓደ ይግብሮ ከምኡ እውን ኩሉ ልብ ናሰብኩ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግበነ እዚ ወይን እዚ ምስ እዚ ህብስቲ እዚ ሓደ ይኹን ንክብርን ካብ ሓጢኣት ንምንጻህን ንትንሣኤ ሙታንን ንርስቲ መንግስተ ሰማያትን ህይወት ዘለዓለም ይኹን በዘዚአከ መንፈስ ቅዱስ ወፈውሰና በዝንቶ ፐርሰፎራ ከመ ምካን ኩሉ ወለዓለመ ዓለም ስሙ ለእግዚአብሔር
وروكم ز በስመ እግዚአብሔር ወይትባረክ ስብሐት ጸጋ መንፈስ ቅዱስ ሁሉን ለሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና። ኣየ እዚ ምስጢር እዚ ዘይምርመር ዘይትርጓም እዩ። ስሙ መን እዩ? ስሙ ኣቦኡ ኸመን እዩ? ሃገሩ ኸበ እዩ? ሓሳብ ልቢ ኣዕሚቑን ሓሲቡን ምኽንያት ነገሩ ክረክብ ቀዳማይን ዳሕራይን ኩነታቱ ክነግር ኣይኽእልን እዩ። ክንሰምዖ ብንኽእሎ መጠን ንሱ ባዕሉ ብዛዕባ ኣቦኡን ብዛዕባ ገዛ ርእሱን ኣዘንተወልና። ነዚ ካባና ዝወሰዶ ስጋ ብምንባስ ናብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ። ንህይወት ኩሉ ዓለም ኣብ ቀራንዮ ከም ዘተሰውአ እዚ ንሕና ንድሕነትና ንስውኦ ዘለና ከዓ ንሱ እዩ። እዚ ህብስቲ እዚ ከምዚ ትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ህብስቲ ዘይጠቅም ኣይኮነን። እንታይ ደኣ እሾኽ ሓጢኣት ዘንድድ መለኮታዊ ሓዊ እዩ። መለኮታዊ ሓዊ እዩ። ንዓመፅቲ ዝበልዕ በላዓይ ሓዊ፣ ንሓጥኣን ዘንድድ ውዑይ ሓዊ እዩ። ኣቶም ኣሕዋተይ ምእመናን ኣስተውዕሉ፣ ገዛ ርእስኹም መርምሩ፣ ተጠንቀቑ። ካባና ገለ ብስጉኡ ነውሪ ብነፍሱ ከዓ ሓጢኣት ዘለዎ ሰብ እንተሎ ይከልኸል ኣይምፃእ። ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዚ ኣይቁም። እቲ ነፍሱን ስጉኡን ዝነፅሀ ግና ንውድ እዩ እሞ ይምፃእ ይቀበል። እግዚአብሔር ኣምላክና መሓሪ እዩ እሞ ምእንቲ ሓጢኣቱ ይልምን። ጸለ
እግዚአብሔር ካብ መጀመርታ ዓለም ጀሚሩ መጀመርታ ጀሚሩ ክሳዕ መወዳእታ ዓለም እዩ እንሆ ምህረት እግዚአብሔር ከዓ ነቲ ሓጢኣት ዓለም ዘርሕቕ ሓደ ወዱ ብመልኣኹ እዩ ንካህናት ኩሉ መእሰርቲ ሓጢኣት ክፈትሑ ልሳን እሳት ዝሃበ እግዚአብሔር ምህረቱ እዚ እዩ ሕጂ ዳዕማ ኦ እግዚአብሔር አምላክና ሰማዩ አቦና ካብ ማእሰር ሞት ፍትሐና ሰራዊተ So
لا تقاوموا رساكمو هو كحد قالكم يحدقوا يقر كلكم يقربلوا هو ناب طفات كي تعاتوا صليوا طفات كعاب سمنت خانه ولا حتيات كلك سقا بدفرت مقبال اندمو بزي مفرح مستاين يوم حجي كعاب نصنبن بتحت نفسن بصوري سقانا مدحانيتنا نقربنو نسقى نقاز ايوان سقى ادو لا እግዚአብሔር ጎይታ ሁሉ ዓለም ዝሓዝኻ እግዚኣብሔር ኣብ ወሲሊ ነፍስናን ስጋናን መንፈስን እትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላክናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከኩሒ ኢኻ ኣብ ርእሲ እዛ ከኩሒ እዚኣ ንቤተ ክርስቲያነይ ክሃንፃ እየ ናሲኦል ኣፍ ደጌታት ከጥፍዋን ከናውፅዋን ኣይኽእሉን እዮም መፍትሕን መንግስተ ሰማያትን ንዓኻ ክህበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰውትን ኣንስትን ባሮትካ ኩሎም ብብስሞም ብቃል መንፈስ ቅዱስ ዝትፈትሑን ነፃ ዝወፁን ይኹኑ ሓጥእን በደለኛን ብዝኾንኩ ባይ ብቃል ባርያኻ እውን ብፍልጠትን ብዘይ ፍልጠትን እንተበደልኩ ጎይታ ነዞም ኣገልገልትካ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎም ተማሕፀኖም ከምኡ ከዓ ሓጢኣተኛን በደለኛን ንዝኾንኩ ንዓይ ንትሑት ባርያኻ ፍትሐኒ በአብ ስሉስ ቅዱስ አብ ወወልድ ቅዱስ ዝትፈትሑ ነፃ ዝወፁን ይኹኑ ሓጥእን በደለኛን ብዝኾንኩ ባይ ብቃል ባርያኻ እውን ዝትፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላክና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሕቖም ትቐበል ናይ ዘለዓለም ህይወትን ብርሃንን ኣብርህሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለይዋ መፍቀሪ ሰብ ኢኻ እሞ እግዚኣብሔር ኣምላክና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቅ ንዓይ ብድማርያኻ ሓጢኣተይ ስረየለይ ንኩሎም ሰውትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ጎይታ ብንዛረቦን ብንሰርሖን ብንሕስቦን ኩሉ ንዓኻ እንተበደልና ካሕደገልና ስረየልና ንሓስየልና ይቅር በለልና እግዚአብሔር አምላክና ንስኻ ለይዋ መፍቀሪ ሰብ ኢኻ እሞ ጎይታ ዝትፈታሕታን ነፃ ዝወፃናን ግበረና ንኩሉ ህዝብካ እውን ፍትሐዮም ሓጢኣተኛ ዝኾንኩ ንዓይ ነገልገልካ እውን ፍትሐኒ ኦ ጎይታ ንርሰ ሊቃነ ጳጳሳት አባ እንጦስ አባ መቃርዮስን አምላክና ንብዙሕ ዓመታትን ነዊሕ ዘመናትን ብጽድቅ በሰላምን ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉስትን መዘምራንን ደናግል መነኮሳትን ረዳን ጠዋርን ዘይብለን ዘኽተማትን ሰውትን አንስትን አረጋውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር በእምነት ክርስቶስ አጽንዐዮም ጎይታ ብቅኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም ነፍሶምን እውን ምስ አብርሃም ይስሐቅን ያዕቆብ አንብር ንኣና እውን ካብ በደልን መርገምን ካብ ክሕደትን ካብ ሓስካ ምምሓልን ምውጋዝን ኣድሕነና بكحداتهم برخصاتهم مسكحاتهم مسارماويان كم مسنبار دحننا او غويتا طولن حيلن لبن مسوعلن عمرها بنا كل ساعه كاب زفتاتنا كل قبل شيطان كاب خاف هجي كساون زلالم فصمنا كم نرحق برنا او غويتانا او غويتا فقاد خان دليت خان كل ساعه كنفصمها بنا سمنا ون مسكولم قدسان سمايتاتنا منغسه سمايات مصحف وصحفلنا غويتانا بኢየሱስ ክርስቶስ مسون مس منفس قدوس مسغانا سلطانن بوزلك لبن كل ساعه زلالم عليه አጽር ቅድሳቱ ለቅዱሳን ወልቅዱስ አሐዱ
መንፈስ ምስለ ኩልክሙ መንፈስ መሐረነ ክርስቶስ መሐረነ ክርስቶስ
መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ ውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላክና ኣብ ንስሓ ንዘለዉ ህዝብኻ ተመልከት ከም ዕብየት ለዋሃትካ ይቅር በለሎም ከም በዝሒ ምሕረትካ እውን በደሎም ደምስሰሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቀደመ ኣመሶኦም ብሰላም ይቅር ኢልካ ንነፍሶም በእጃ ኩኖም ናብ ቅድስቲ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለሙን ኩሉ ሰዓን ንዘለኣለም ኣለ እግዚኦ ተዛለለ ሰላም ለኩልክሙ ስለመንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውህብ እዩ ኣሜን እዚ ናይ ብሓቂ ናይ ጎይታ መድሓኒናን ኢየሱስ ክርስቶስ ክውደሙ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውህብ እዩ እዚ ናይ ኣማኑኤል ኣምላክና ናይ ብሓቂ ስጉኡን ደሙን እዩ ኣሜን እግዚአብሔር አምላከይ ባዘብለካ መስዋዕት ስጋ ወደኻ ወድኻ ምንታይ ናይትእይመበዝ ኩሉ ኃጢአተያን ናሕስየለን ቀራንዮ ዝፈሰሰን ጽሩም ወድኻ ምንታይ ይሰርዓሎ ዝዛረብ ደም ነባሪኻ ኃጢአት ተስተስሪኹን እንቱ ደሙ ተቐበለለይ ከመይ ፍቑር ወድኻ መንፈስ ምረካ ኩናትን ሽግርን ተቐቢሉ እዩ ምስ ደሓንኩምን
ሰይጣን ኣብ ውሽጢ ልበያት ኃጢአት ወጊእኒ እዩሞ ኦ ጎይታ ንሱ ፍጹኖ ቀሳቲ ስለ ዝኾነ ምሕረትካ ሃበኒ ብምኽንያት ኃጢአት ቀቲልኒ እዩ ካብ ህይወተይ ካባኻፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ጎይታ ንስኻ ንጉሰይን ኣምላኸይን መድኃኒን ኢኻ እሞ ንዓይ ንባህርያኻ ቁስል ነፍሰይን ስጋይናን ቅጸለይ ጎይታ ኢየሱስ ክርስቶስ ብኃጢአት ኣብ ዝተተሰብነተይ ክትሓድር ዝግባእኒ ኮንኩን ኣነ ቈጢዕካየ ኣብ ቅድሚኻ እውን ክፉእ ስራሕ ሰሪዐ እሞ ባርያኻ ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርቲዐየ ገለ ሰናይ ግብሪ የብለይን እንተኾነ ናይ ምጣርካን እቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽኣኒ እልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረ በለለይ ህይወት ዓለም ብስርየት ኃጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ሰጋድልትን ሰማዕታትን ጻድቃንን ክሳብ ዘለዓለም ዓለም ሃይማኖተ አበው ዘዮሃንስ ምዕራፍ 102 ክፍሊ 1 ካብ ናይ አንጾኪያ ንጹህ አቦ ሊቀ ጳጳሳት አባ ዮሃንስ ናይ እስክንድርያ ሊቀ ጳጳሳት አቡነ ሚናስ ዝተላእከ መልእኽቲ ንጉስ ሮማ ንናይ አንጾኪያ ሊቀ ጳጳሳት አቡነ ዮሃንስ ልኢኹ ምስ ኣሰሮ ናብ ቆስጠንጢንያ ወሰዶ ናይ ቆስጠንጢንያ ሊቀ ጳጳሳትን ካህናትን ሽማምንቲ ንጉስን ኣብ ዘለውሉ ድማ ናብኡ ኣብጽሖ እቲ ናይ ቆስጠንጢንያ ሊቀ ጳጳሳት ከኣ ተኸራኸሮ እቲ ንጉስ ግና ሕምዝ ካብ እትበሃል ሃገር ናብ ቆስጠንጢንያ ምስ በጽሐ ልኢኹ ናብ ቆስጠንጢንያ ወሰዶ እሞ እቲ ንጉስ ናይ ሊቀ ጳጳሳት ናብ ሊቀ ጳጳሳት ከይዱ ክእክበና ኣዘዘ እቲ ሊቀ ጳጳሳት ከኣ ቅድሚ ሆሳዕና ሐሙስ ናብኡ ጸዋዓና ናብቲ ሊቀ ጳጳሳት ቅድሚ ብጻሕና ድማ ብዙሕ ህዝብን ናቱ ካህናትን ተቐበሉና ቅድሚ ምርኻብና ከሰንብሉናን ከፈራርሑናን ብዓብይ ግርማ ብዋዕዋዕታ ኣብ ልዕሊና ጨርሑ በቲ ቅብልቲ ናይ ምምላድ ጸሎትኩም ከዓ እግዚአብሔር ናይ ትዕግስቲ ሓይሊ ሃበና ድሕሪ ነዊሕ ሰዓት ከዓ ኣብ ሊቀ ጳጳሳት ዝነበረሉ ቦታ በጻሕና ኣብ ዙርኡ ከዓ ብዙሓት ሰራዊት ነበሩ ሰላም በልናዮ ንሱ እውን ሰላም በለና ኣቐመጠና እቲ ሊቀ ጳጳሳት ካበየናይ ቦታ ኢኹም ንስኻትኩም በለና ንሕናን ናይ መንበር አንጾኪያ ኢና ኢልና መለስናሉ ከመይ ኢልኩም ደኣ ክልተ ሊቃነ ጳጳሳት ኣብ ሓደ መንበር ተቐመጡ ኣብ ማእከልኩም ዶ ፍልይ የልቦን እዩ ንስኻ ኣብ ሓደ መንበር እዚ ከዓ ኣብቲ ካልኣይ መንበር ማለት ድዩ ኢሉ ሓተተና ንሕና ከዓ ከምዚ ኢልና መለስናሉ ኣብ ማእከልና ፍልይ የልቦን ነዚ ምስ ሰምዐ ሊቀ ጳጳሳት ክሸሙኻ ከለዉ ካብ ሊቃነ ጳጳሳት ዝሓረየካ መን እዩ በለና ንሕና ድማ ናይ መንበር እስክንድርያ እዩ በልናዮ መን ይበሃል በለና ኣገልጋሊ እግዚአብሔር ሚናስ ይበሃል በልናዮ ንሱስ ዓላዊ እዩ ከመይ ናባና ጽሒፉ ነበረ ኣብ ውሽጡ ግና ኣእምሮ የብሉን ኣብ ክርስቶስ ዘላቶ እምነት እውን ሃይማኖቱ ዘይግብእቲ እያ ንዓናስ ቅድስ ሃይማኖት ዘላቶ ናይ እስክንድርያ ሊቀ ጳጳሳት ኤልያስ ዝበሃል እዩ ዘለና በለና ሽዑ እግዚአብሔር ንልሳናብ ብዘዛረቦ ኣብ እስክንድርያ ብዘይ ኣባ ሚናስ ካልእ ሊቀ ጳጳሳት ኣይንፈልጥን ኢና
ንሱ ኣቦና እዩ ብመንፈሳዊ መልእኽቲ ከዓ ተሓባባሪና ክርስቶሳዊ እዩ በልናዮ። ሽዑ ንስኻ ኸ ብክርስቶስ እምነትካ ከመይ እዩ? ንሱ ከዓ ሰማይ ከም ዝወረደ ኣብ ማህፀን ቅድስት ድንግል ማርያም ከም ዝሓደረ ካብኣ ህላወይና ዝኾነ ስጋ ወሰዶ ኣይትብልን ኢኻ። በዚ ዶ ተኣምን ኢኻ ወይስ ኣይተኣምንን በለ። ንሕና ድማ ከምዚ ኢልና መለስናሉ። እግዚኣብሔር ቃል ቅድሚ ኩሉ ዓለም ወዲ ኣብ ምዃኑ ንኣምን። ካብ ሰማይ ወረደ ናብ ማህፀን ቅድስት ድማ ቅድስት ድንግል ማርያም ወላዲተ ኣምላክ ሓደረ። ኣብኣ ከዓ ህላወይና እትዛረብ ለባዊት ነፍሲ ዘላቶ ስጋ ተዋሃደ። ካብኣ ብዘይ ምንዋፅ ብዘይ ምልዋጥን ሰብ ዝኾነ ኣምላኽ ከም ዝተወልደ ኢና መለስናሉ። በረኸቶምን ጸጎምን ምስ ኩልሃና ህዝበ ክርስቲያን ይኹን ኣሜን። يورد منفس ቅዱስ ዘበላዕለ ህብስቶ ወወይኑ ሰዋዩ ልካህን ጸጋ መንፈስ ቅዱስ ፈኑ ገለዛት ቅዱስ ቤተክርስቲያኑ የልጦሙ በቅጽበት አባላተ ክርስቶስ ይኩኑ ባይለ ጥበቡ መንክር ወጾርችኑ ሰላም ለክሙ ጻድቃን ወሰማዕት አይረፍኩም በዛቲ ዕለት ሞያና ዓለም አንትሙ በብዙ ትግዛሉ ቅድመ ፈጣሪ በኩሉ ሰዓት ይንሳ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋን ስበባ አስማት ዛነ ሰማይ ወመመሬዳት ያንተሙ ትግሩነ በጸሎትክም እንደ ማርያም ማይዘነ ለክርስቶስ ሥጋው ወደሙ እግዚኦ ኩነኔከ ባለ ሀገር ጽድቀከ ንደወልደ ሀገር ቤተ ክርስቲያን እግዚኦ መሐረነ ማረነ ክርስቶስ እግዚኦ መሐረነ እግዚኦ ማረነ እግዚኦ መሐረነ እግዚኦ ማረነ ተማረ በማርያም ማረነ ክርስቶስ
እንተ ማርያም እንተ ማርያም ማረነ ክርስቶስ ጻድለነ ማርያም ወበንተ ኩሎሙ ክርስቲያን ለይቤሉነ ግበሮ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምር ቅዱስ ቅዱስ ይትነገር ከማሰሪ በሰባቲከ ወያውለከ እዛ የገብር ለዚያከ በቃለ በተአምኖ ቅዱስ
ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም ቅዱሳኑ ሰብሕዎ በክህሎቱ ሰብሕዎ በቃለ ሰብሕዎ በቃለ ሰብሕዎ በበትሮ በመሰንቆ ሰብሕዎ በከበሮ በትምስል ሰብሕዎ በአውታሮ በእንዚራ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል በባቤ ኩሉ ነፍስ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስል ወንትመሃፀንህ እንዘ ንሴብሖ ለእግዚአብሔር አምላክነ አዎን እምሥጋሁ ቅዱስ ወእምደሙ ክቡር ለክርስቶስ ወሴብል ለስምከ ለዓለም ይዳልዋነ ከመ
ምስጢረ ክብርተ ወቅድስተ ስብሐተ እግዚአብሔር ይነግር አፉየ ወኩሉ ዘሥጋ ይባርክ ለስሙ ቅዱስ አሁን አቡነ ጌታ ኦ ጎይታ ኣብ ቅድሚ ምስጋና ቅድስናኻ ክሳድ ስጋኻ ነፍስን መንፈስን ትሕት ንዝበሉ ሰብኡትን ኣንስትን ባሮትኻ ናብ ልመንኦም ጽንበል ብበረከት ሰማያውያን ሓያላት መላእክትና ንኣቶም ንዓትናን ባርኽ ብኩሉ ምግባር ሰናይ ከዓ ምስኦም ኹን ምቕባል ቅዱስ ምስጢርካ ሃቦም ንፍልጠትን ንምንቃሕን ካብ ኩሉ ክፉእን ነገርን ንምዕራፍን ይኹነሎም ስጋኦምን ነፍሶምን መንፈሶምን ዝምግብ ይኹን ብጎይታናን ኢየሱስ ክርስቶስ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ወለዓለመ ዓለም አሜን። ልወልናዮ ጎይታና አምላክ አሜን ብሎ ይቀበለልና ቅዳሴና ቅዳሴ መላእክት ይበለልና ብልጎደለ ብልተረፈ ሁሉ አማሉ ይቀበለልና ስጋሁ ወደሙ ብክብሪ ሐምልት መለሰ ናይናም ኃጢአት ናይናም በደል ናይናም ጥፋት ሁሉ ብንስሐ ይመልሰልና ካብ መድኃኔ ዓለም ካብ ኢየሱስ ክርስቶስ ካብ ቅድስት ድንግል ማርያም በረከት ረድኤት ውዕለና ይሕድረልና በዓሉ ናይ ሰላም ናይ ፍቅሪ ናይ ሓድነት በዓል ይግበረልና ልዝዕለት እዚ ልዝሰዓት እዚ ለብፅሐና አምላክና ልመጽእ ለወርሕን ብሰላም ብጥዕና የብፅሐና ካብ ክፉን ይደውር ይሰውረና ዓድላም ሰላም ይግበረና ለለናዩ ሃገርን ብሰላም ብጥዕና ይሓልወና ካፉ ነገር ይሰውረና አቡነ ዘበሰማያት ስምከ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ህልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን።
ከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጌፋሲካና በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይግባእካ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምእላም ባርክ ጉባኤና ባርክ ጉባኤና ወሃብየ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ዘይንስኻ መናሎኒ ጎይታይ ፍቅርኻ ተኪሮኒ ሕግኻ ንዓይ መርሓኒ ፍጹም ዘይልወጥ ጎይታ ኣሎኒ ፍጹም ዘይልወጥ ጎይታ ኣሎኒ ብተይ ንስኻ መናሎኒ ጎይታይ ፍቅርኻ መኪሮኒ ሕግኻ ንዓይ መርሓኒ ፍጹም ዘይልወጥ ጎይታ ኣሎኒ ፍጹም ዘይልወጥ ጎይታ ኣሎኒ ክብረይ ክብለካ ስልማተይ ቤተይ ናትካዮ እምነተይ ብርሃን ጌርካዮ ንመንገደይ ይመርሓንሎ ንሕይወተይ ብተይ ንስኻ መንሃሎኒ ጎይታይ ፍቅርኻ መኪሮኒ ሕግኻ ንዓይ መርሓኒ ፍጹም ዘይልወጥ ጎይታ ኣሎኒ ፍጹም ዘይልወጥ ጎይታ ኣሎኒ ኣጣዒሱኒ እዚ ሕይወት ብዘይ ምፍላጠይ ትመቐረ ምሳኻ እምባር ይሕሸኒ ብዘይ ንስኻ መናሎኒ ብዘይ ንስኻ መናሎኒ
ጎይታይ ፍቅርኻ መኪሮኒ ኻነዓይ መርዓኒ ፍጹም ዘይልወት ጎይታ ኣሎኒ ፍጹም ዘይልወት ጎይታ ኣሎኒ ኣገሪሙኒ ትለዋትካ በሊሉን እዩ ዘይምባልካ ጽላል ኮይኑኒ ትምህረትካ ክነብር ኣብቲ ቤትካ ብዘይ ንስኻ መን ኣሎኒ ጎይታይ ፍቅርኻ መኪሮኒ ሕግኻ ንዓይ መርሃኒ ፍጹም ዘይልወት ጎይታ ኣሎኒ ፍጹም ዘይልወት ጎይታ ኣሎኒ ንጸላኢና ስዒርካዮ ጭንቀት ልብና ኣርካዮ ኩሉ ኣብናዮ ትብረት ዓለም ክዝምሪና ንዘላለም ብዘይ ንስኻ መን ኣሎኒ ጎይታ ፍቅርኻ መኪሮኒ ሕግኻ ንዓይ መርሃኒ ፍጹም ዘይልወት ጎይታ ኣሎኒ ፍጹም ዘይልወት ጎይታ ኣሎኒ ብዘይ ንስኻ መን ኣሎኒ ጎይታይ ፍቅርኻ መኪሮኒ ሕግኻ ንዓይ መርሃኒ ፍጹም ዘይልወት ጎይታ ኣሎኒ ፍጹም ዘይልወት ጎይታ ኣሎኒ መድኃኔዓለም አድኑና ብዘይስቕሉ መድኃኔዓለም አድኑና ብዘይስቕሉ ደስ ይበለና ደስ ይበለና እልል በሉ እልል በሉ አድኑና ብዘይስቕሉ ደስ ይበለና ደስ ይበለና እልል በሉ እልል በሉ አድኑና ብዘይስቕሉ መድኃኔዓለም አድኑና ብዘይስቕሉ መድኃኔዓለም አድኑና ብዘይስቕሉ ደስ ይበለና ደስ ይበለና እልል በሉ እልል በሉ አድኑና ብዘይስቕሉ ደስ ይበለና ደስ ይበለና እልል በሉ እልል በሉ አድኑና ብዘይስቕሉ መድኃኔዓለም አድኑና ብዘይስቕሉ መድኃኔዓለም አድኑና ብዘይስቕሉ ደስ ይበለና ደስ ይበለና እልል በሉ እልል በሉ አድኑና ብዘይስቕሉ ደስ ይበለና ደስ ይበለና እልል በሉ እልል በሉ አድኑና ብዘይስቕሉ በደሙ ክቡር ክቡር ቤዛወነ በደሙ ክቡር ክቡር ቤዛወነ
ጸነ አቆበ ወርቅ ኃላፊ ዘተሳየጠነ አቆበ ወርቅ ኃላፊ ዘተሳየጠነ በደሙ ክቡርዩ ክቡርዩ አዲጉና በደሙ ክቡርዩ ክቡርዩ አዲጉና ብሓላፊ ወርቂ ኮነን ተሻይቱና ብሓላፊ ወርቂ ኮነን ተሻይቱና ብሓላፊ ወርቂ ኮነን ተሻይቱና ብሓላፊ ወርቂ ኮነን ተሻይቱና ብደሙ ክቡርዩ ክቡርዩ ዓዲጉና ቅደሙ ክቡርዩ ክቡርዩ ዓዲጉና ብሓላፊ ወርቂ ኮነን ተሳይቱና ብሓላፊ ወርቂ ኮነን ተሻይቱና ብሓላፊ ወርቂ ኮነን ተሻይቱና ብሓላፊ ወርቂ ኮነን ተሻይቱና ነፍሰ ናብ አምላክ የማጉባዳወን የልዕል ናባኻ ካብ ምቕማተይ ተርሲየ ኣብ ቅድሚኻ ተደፊየ ኣምላኺኻሞ እምልኸካ ንጉሲኻሞ እንግሰካ ነፍሰይ ናብ ኣምላኽ የማጉባ ኣዳወ የልዕል ናባኻ ካብ ምቕማጠይ ተንስየ ኣብ ቅድሚኻ ተደፊየ ኣምላኺኻሞ እምልኸካ ንጉሲኻሞ እንግሰካ ነፍሰይ ናብ ኣምላኽ የማጉባ ኣዳወ የልዕል ናባኻ ካብ ምቕማጠይ ተንስየ ኣብ ቅድሚኻ ተደፊየ ኣምላኺኻሞ እምልኸካ ንጉሲኻሞ እንግሰካ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አመይ ሓዲርኩም ንሓንዲ ሓዲርኩም እንኳዕ ሰላም መጻኹም እንኳዕ ዝበዓሉ እዚ ብሰላም ብጥዕና ኣብፅሐኩም ኣብፅሐና ኣላወልኹ ጎይታይ መምህር ስለለኣዘዝኒ እምበይ ኣነ ተዘጋጀኹዎም ነገር የብለይ ግን እግዚአብሔር ይለቀብል እግዚአብሔር ይልህብ ኩሉሞ እግዚአብሔር ተቀቢሉኒ ስኻቱም መድመጽቲ ኣነም ተናጋሪ ኮይንና ተወሰነ ደቂቃ ክንነጋገር እግዚአብሔር ስለልፈቀደልና በምሕረቱ ብቸርነቱ ሓልዩም ለዘሰዓቱ እዚ ለዝዕለቱ እዚ ስለለብጽሐና ክብሪ ምስጋና ይውጽሐዮ ላወልኹ እና ለማዓንቲ ለንበብናዮ ወንጀል ና ዮሐንስ ምዕራፍ 18 ካብ ቁጽሪ 1 ጀሚሩ ክሻብ 18 ለሎ እዩ እዚ ኢየሱስ ምስበለ ምስ ደቀ መዛሙርቱ ኣብ ቄድሮን ሰጌራ ናብታ ከልቲ ዘለዋ ቦታ ከደሞ ካብኡ ኣይሁድ ተኸተልዎ ምክንያቱ ስለልደልይዎ ብዙሕ ግዜ ልኡ ክቃትሉ ልኡ መከራ ከርእዩ ልኡ ከሳቅዩ ልኡ ክሕዙ ልኡ ክሰቅሉ ብየግዚኡ ብየሰዓቱ ኩሉ ግዜ ይወፁ ይኣቱ ስለነበሩ ጎይታና መድኃኒትና ኢየሱስ ክርስቶስ እሞ ለመን ይኹም ትለልለኹም ለመን ይኹም ትድሕዙ ደሊኹም በሎም አታመን ምዃኑ የፈለጥናየ እምበር ኢየሱስ ናዝራዊ እዩ በልዎ ኢየሱስ ናዝራዊ ማለትማ አነየ ካሊእ ሰብ ኣይኮነን በለ ጎይታና መድኃኒትና መጀመሪያ ካብ ሰማይ ሰማያት ትወርድ ተሎ ካብ ድንግል ማርያም ትውለድ ተሎ መጀመሪያ ለዙይ ተዘጋጅዩ ለመድኃኒት ንህይወት ስለልመጸ ልድሓር ክብል ይኽኣለይ ጎይታና መድኃኒትና ኢየሱስ ክርስቶስ ሓዝዎሞ ናብ ምድሪ እሳቶም ግን ጻሕ ኢሎም ብፍርሓት ወደቁ ይብል ካብ ወገን ሓዝዎ ብድሕሪኡ ግን ብድሕሪ እዚ ኢየሱስ ናብ ቀያፋ ናብ ቤተ መንግስቲ ወሰድዎ ይብል ንጉሆ ድማ ነበረ ንሳቶም ድማ ድራር ፋሲካ ክበልዑ ስለዘለዎም ምእንቲ ከይረክሱ ናብ ቤተ መንግስቲ ኣእተውዎ ስለዚ ጲላጦስ ናብኡ መፅዩ ኣብ ልዕሊ እዚ ሰብኣይ እዚ ዘለኩም ክሲ እንታይ በሎም ንሳቶም ድማ እዚ ገባሪ ክፉእ እንተዘይከውንሲ ናባኻ ኣየምፃናዮ ነርና ኢሎም መለሱሉ እሽዑ ጲላጦስ ግን ንስኻትም ውሰድዎ ከምቲ ህግኹም ገይርኹም ፍረድዎ በሎም ኣይሁድስ ከዓ ንኣናስ ንሓደ እንኳ ክንቀትል ከቶ ኣይተፈቀደልና ይበልዎ ካብኡ ግን ጲላጦስ ወሰድዎ ናብ ጲላጦስ ላፈራረቁ ላወሰኑ ምሕረትም ቸርነትም ለይብሎም ሰባት ስለልኾኑ ኣሳቃይዎ ብድሕሪ እዚ ጲላጦስ ንኢየሱስ ወሲዱ ገረፎ ንኣቶም ወታደራት ከዓ ኣክሊል እሾኽ ተጎንጉኖም ኣብ ርእሱ ክደፍሉ ኣዘዘ ቀይሕ በርኖስም ከደንዎ መመፂኦም ከዓ ኦ ንጉስ ኣይሁድ ሰላም ንኣኻ እናበሉ ግዜ እናበሉ ገጹ ጸፍዕዎ ጎይታና መድኃኒትና ኢየሱስ ክርስቶስ መከራ ረአየ መከራ ረአየ ኸልመን ኢሉ ለአንሕና ኢሉ አንሕና በአዳምና በሔዋን ኃጢአት ዓለም መንግስተ ሰማያት ቁልፋት ዓጽያ ስለልነበረት እሷ መንግስተ ሰማያት ልምኽፋት መንግስተ ሰማያት ለዓንሕና ልምእታው ካብ ሰማያ ሰማያት ወሪዱ ካድንግል ማርያም ተወሊዱ ሞይቱ ተሰቂሉ ከድሕነና ስለልመጸ ዝጽፍዓዙ እሾኽ ጉንጉንም መከራም ካሊእም ምንም ኣይመሰሎይ ኣክሊል እሾኽ ደፊኡ ቀይ በርኖስ ተኸዲኑ ናብ ደገ ወፀ ጲላጦስ ድማ እነሆ እቲ ሰብኣይ እዚ በሎም ሊቃነ ካህናትም እቶም ገለኦን ምስ ረእይዎ ከዓ ስቀልዎ እናበለ ጨርሐ ጲላጦስ ከዓ ባዕልኻቱም ደኣ ወሲድኩም ስቀልዎ እምበር ኣነ ሓንቲ በደል እኳ ኣይረኸብኩሉን በሎም ኣይሁድ ድማ ንሕና ሕጊ ኣሎና ከም ሕግና ከዓ ንእሱ ርእሱ ወዲ ኣምላክ ዝገበረ ክመውት እዩ ዝግብኦ ኢሎም ፈረዱሉ ጎይታና መድኃኒትና ኢየሱስ ክርስቶስ ግን ተኣገሶም ብዙሕ ጸፍዕዎ ብዙሕ ወቕዕዎ ብዙሕ መከራ ረእይዎ እሱ ግን
መድሓን ምንም መልሲ ክህቦም ይኸኣለይ ምክንያቱ ኣማፃፅኡ መጀመርያ ልዚ ልመፀ ምዃኑ ስለልፈልጥ ላንሕና እሱ ተሰቂሉ ከድሕነና ስለልኾነ ስለልፈለጠ ላንሕና መድሓኒትና ኮይኑ ስለልመፀ እሱ እዛ ኩላ መከራ ላፀፍዕዎ ላደብደብዎ ላሳቀይዎ ላሸንከርዎ እግሩ ተይቃረየይ ሕቁ ተይቃረየይ ርእሱ ተይቃረየይ ብእሾኻ ክሊል ላደፍኡሉ መከራ ኣርእይዎ ሰቀልዎ ልማዓንቲ መድሃኒ ዓለም ግን እሱ መይቱ ኣይተረፈይ ተሰቂሉ ኣይተረፈይ ኣብ ሳልሳይ መዓልቲ ተልዓለሞ ላንሕና መድሃኒት ኮነና እዚ እዩ ተዋና መድሃኒ ዓለም ላበልና ንኽብሮ ብየወርሑ ብየመዓልቱ ኩሉ ግዜ መድሃኒ ዓለም ብ17 ብቻ በወርሑ ተወሲኑ ልነብር የኾነይ እግዚአብሔር ኩሉ ግዜ ኣሎ እዩ እግዚአብሔር ኣንሕና ጽቡቕ ስራሕ ተሰሪሕና ጽቡቕ ተግባር ተገይርና ብህጉይ ብስርዓቱ ተኸይድና እግዚአብሔር መድሃኒ ዓለም ኩሉ ግዜ ምሳና እዩ ካባና ልሕለታ እዩ ጽቡቕ ምስራሕ ጽቡቕ ምግባር ና እግዚአብሔር ሕጊ ትእዛዚ ምሕላው እዩሞ ሓሊና ክንነብር እግዚአብሔር ናይ መንግስቱ ከውርሰና ዳዩ ፍቃዱ ይኹነልና ኣቱም ኣሕዋተይ ኣቱም ኣሓተይ ኩሉ ግዜ ኣንሕና ካብ ሕማቕ ተርሒቕና ጽቡቕ ተሰሪሕና ካብ ሓጢኣት ረሒቕና ሓውናይ ሓፍትናይ ኣሕዋትናይ ተፈቲና ተረዳዲእና ተተኻባቢርና ተተራዳዲእና እግዚአብሔር ኩሉ ግዜ ምሳና እዩ ጽቡቕ ስራሕ ምስራሕ እዩ ጽድቂ ጽቡቕ ስራሕ እዩ ምስራሕ እዩ ኣብ መንግስተ ሰማያት ለእትሞ ጽቡቕ ሰሪሕና ጽቡቕ ገይርና ለእግዚአብሔር ፍቃዱ ናይ እግዚአብሔር ፍቃዱ ፈጺምና ክንነብር ናዩ ፍቃዱ ይኹነና لزعلت زي لساعات زي لبصحنا أملاكنا أنا تزاز سلالو الخونن إيو أسفيحهم أفزيحهم قويتاي ممهر كمرخم يوم كاوزي أنا أخلني وسبحات لك راي كما يحديركم كما يكأنيكم توم بيتوب بمحبراوي مراخبي أبرحوق أب قربا أب كل خرنا عطعلم كونكم كابليتي سعزا مشانا زلكم أبوتات أديتات أحوات أحات كمون دكنا أبززلكم سلام إجزيابير نعخاتكم يخون نخلنا أملاخنا بهوت بتعنا حليو نبتا واقانا تخفلت الله معلتي علت مدهاني ألم نأملخو نمسقانا كله نبيتو سلزا أخا خبرنا كبرنا مسقانا نأملاخ يخون كابليتي بمهلية حجون بقداسية كله زعرقة زقربة دما اجزيابيهر زخبرلو زحقوسلو نحنا دما قص أملاخنا انريقلو يقبرلنا سلا كل أملاخنا مسكانا يبصحيو حانتي أدينا تمالس صباح دعا من لك إلى ناني اندعي إليا أبتعدنا يتاجب بهالالو نسفل الله سفتر الله زبهالالو مدهاني ألم دما فقادو قوينو أبونا ليك أتأببت عمى لسان كدبر مهرات قدس ميكائيل يا إثيوبيا بيت كريستيان دي سي كما جمع جبريل دبر هاي القدس جبريل زادي سزلاك عربانا مالتيو كابليتي
ጀሚሮም ክሳዕ ዛ ሕጂ ትርእይዎም ዘለኹም ምሳና ክበፅሑ ኢሎም መፂኦም ብቕቲ ማሊኦም መድሃኒ ዓለም መፂኹም ውሰድኒ ለይቲ ሰዓት 3 ኣነ ድማ ምሳኻትኩም ከገልግል ኢሎም እሞ አባታችን በጣም እናመሰግናለን። እግዚአብሔር እድሜ ከጠና ይስጦት። ከምውን ሕጂ ስብከት ዝሰበኹ ቦና ቅዳሴ ዝመርሑና ኣብ ማህልየት ምሳና ዝሓደሩ እውን ኣቦና ኣቦይ ርእሰ ደብሪ አብርሃ ካብ ባልቲሞር ቅዱስ ሚካኤል ደብረ ምህረት ካብ ናይ ትግራይ ቤተክርስቲያን ማለት እዮም። ኣቦና እውን ቅድሚ ሕጂ 2-3 ግዜ መፅኦምና ነይሮሞ ናይ ብሓቂ ኣቦታትና ኣዚና ነመስግን። ደቂ ሓንቲ ቤተክርስቲያን ስለዝኾና ደቂ ሓደ ኣምላኽ ስለ ዝኾና ኢኹም ኣብዚ መፂኹም ምሳና ንመድሃኒ ዓለም ኣገልጊልኩም ንምእመናን ድማ ኣገልጊልኩም ንስኻትኩም እውን ተባሪክኩም እሞ ኩሉ ዝበፅሐ እግዚኣብሔር ይቀበሎ። ንኩሎም ኣቦታትና ኣዚና ንመስግን። ኣቦታት ድማ ኣይኽላአና። ታንኪዩ። ብስም ኣቦና ክንፉ ፀበል ቀሪብና ኣለና እሞ ኩልኩም ድማ መክፈልቲ ተዓምልና ይብሉ ኣለው እሞኒ እሞ ብጸሎት ክንዓፁ ኩልና ንጸሎት ሓፍ ንበል። አነኖ ርስትክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ አሜን። እግዚአብሔር ባርከነ ወይፀናለነ ኦ እግዚኦ አድን ህዝበከ ወባርክ ርስተከ ኦ እግዚኦ አድን ህዝበከ ወባርክ ርስተከ ኦ እግዚኦ አድን ህዝበከ ወባርክ ርስተከ ራእዮም ዋልሎም እስከ ለዓለም ወቀባል ቤተ ክርስቲያንከ ቅድስንተ አጥሬ ኳቤ ዘብካ በደሙ ኩር ለዋሂድ ወልድከ ወዘጸዋይካ ትኩን ማኅደረ ለነገሥት ወለመኳንንት ለሕዝብ ቅዱስ ወለመኳንንት ለሕዝብ ቅዱስ ወለመጻእክሙ ወለተጋባእክሙ ወለጸለይክሙ ዘዛቲ ቅዱስ ቤተ ክርስቲያን
ለበላይክሙ ስጋው ቅዱሰ ወለሰተይክሙ ደሞ ክቡረ ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአተክሙ ዘገበርክሙ መሂ በአእምሮ አበይ አእምሮ በዛሃለፈ ይማርክሙ ወዘይመጽእ ይቀብክሙ በእንተ ስጋው ስጋ መለኮት ወእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ንጽሕት በድንግልና ስጋ ህሊና ወድንግላትም ለዓለመ ዓለም ኩኑ ፍቱሐነ ወንጹሐነ ይረስየኒ ወይረስክሙ ድሉዋነ ለመንግሥተ ሰማያት እግዚኦ መሐረነ ክርስቶስ እንበለ 12 ጊዜ ከማሁ በእንተ እግዝእትነ ማርያም እንበለ 12 ጊዜ ኦ እግዚእ ኢየሱስ ክርስቶስ ስረይ ኃጢአትየ ወኃጢአተ ኩሉ ሕዝብ ከማይሰራ ኃጢአት እግዚአብሔር ይፍታ፣ እግዚአብሔር ይፍታ፣ እግዚአብሔር ይፍታ። ሰናይ ለክሙ ሰናይ ለክሙ ሰናይ ለክሙ ኦ አባግዕ መሬቱ ለክርስቶስ በላይክሙ ወጸገብክሙ ሰተይክሙ ወረወይክሙ በሰላም እትዉ ውስተ አብያቲክሙ እግዚአብሔር ሃሉ ምስለ ኩልክሙ